ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ርእሰ ወግዕና ሓድነት ኣብ ብዙሕነት ካልኣይ ክፋል ናይቲ ዝሓለፈ ይኸውን። ኣብዚ ወግዒ እዚ፣ ዶክተር ሰላሕ ጅምዕ ካብ ኣውስትሬልያ፣ ከምኡውን ኣቶ ኪዳነ ሓጎስ፣ ኣቶ ክብረ ኣብ ተስፉ ሒዘልኩም ቀሪበ ኣለኹ። ጽቡቕ ምጅማር፣ ናብ ስራሕና ክንኣቱ። ሄሎ፣ ኪዳነ ኣሎ? መርሓባ መምህር። ኦኬ። ኪዳነ ክብረ ኣብ? ኣለና፣ ኣለና። ጽቡቕ፣ ጽቡቕ። ኦኬ። ጽቡቕ። ዶክተር፣ ብመሰረት እቲ ኣቕሪብናዮ ዘለና ኣርእስቲ ሓድነት ኣብ ብዙሕነት ዝብል፣ ዝሓለፈ ኩነታትና ኣውራ ከዓ ሕጂ መጻኢናን ብዝምልከት፣ እስከ ከተቕርበልና ትኽእል ኣቕርብ። ኦኬ፣ ሰላም፣ ሰላም ኩልኹም። ከመይ ትኾኑ? ሕጂ እቲ ኣብቲ ቀዳማይ ክፋል ከምቲ ዝበልካዮ፣ ሓድነት ኣብ ብዙሕነት፣ ብሓፈሻኡ ተዛሪብና። ሎሚ ብዝያዳ ኣብ ናይ ኤርትራ ጉዳይ ክንትኩር ንሓስብ ኣለና። Although እቲ ኣርእስቲ፣ unity in diversity in our current and future situation እንድዩ ዝብል፣ እወ። ግን ኣብቲ ታሪክ እውን ክንዛረብ ኣለና ማለት እዩ። እቲ ታሪክ ክትርዳእ ኣለካ፣ እቲ ናይ ሕጂ ኩነታት ክትፈልጥ፣ ንመጻኢ እውን፣ ከምዚ ክትግምት ማለት። ስለዚ ኣነ ከምዚ ኣርባዕተ ነጥቢ ሒዘ ቀሪበ ኣለኹ። ግን እቶም ኩሎም፣ ፍቱሕ ድማ እዩ እቲ ዘተ፣ ከምቲ ዝደለይዎ፣ ክውስኹ ይኽእሉ ማለት እዩ። ኣነ ሕጂ እታ ቀዳመይቲ ነጥቢ እንታይ ትብል መስለካ? Diversity, the early ism፣ ትብል፣ እወ። And armed struggle። ሕጂ ኣብኣ፣ ቁሩብ ክንዛረብ ዶ? ከመይ ነይሩ? ገለመለ፣ ድሓር ካልኣይቲ ነጥቢ እንታይ ትብል? How close is the Eritrean society in embracing unity in diversity? እዚ ዓበይቲ ሕቶታት እዩ፣ ግን፣ ከምቲ ዝብሎ ዘለኹ፣ ኣነ መልሲ የብለይን፣ exact answer፣ ግን ክንዛተ ማለት እዩ። እታ ሳልሰይቲ ነጥቢ ድማ ኣብ identity politics in post independence Eritrea ትብል። እሳ እውን፣ ካቨር እንድሕር ጌርና ጽቡቕ እዩ፣ ምክንያቱ identity politics is becoming a problem, not only in Eritrea but everywhere you could say ያዕኒ። ኣብታ መጨረሻ እውን፣ ራብዓይቲ እንታይ ነጥቢ ብላነ፣ the Eritrean constitution፣ ኣብኣ እውን እንተተዛረብና ጽቡቕ እዩ፣ ምክንያቱ ኣብ ዳይቨርሲቲ እንዲና ንዛረብ ዘለና። ሕጂ ንሕና ከምዚ፣ ሰለስተ ኮንስቲቱሽንስ ኣለና ክንብል ንኽእል ማለት እዩ። 1952፣ 1997፣ 2011 ክገልጸን እየ እንታይ ማለት እየ። ኣብኣ እውን እንታይ ክንዛረብ ኣለና ማለት እዩ። ትሕቶ ክንምልሶ ዘለና፣ is Eritrean diversity represented in the constitution making process? ሕጂ ንሕና ከም ኤክስፐርትስ ናይ ኮንስቲቱሽን ዘይኮነስ ኣብቲ ዳይቨርሲቲ ኢና ንዛረብ ዘለና፣ እቲ ንርድኦ ነገራት ማለት እዩ። ኦኬ፣ ሕጂ ኣነ ኣብታ ቀዳመይቲ ነጥቢ ክምለስ እየ። ቅድሚታ ቀዳመይቲ ነጥቢ፣ ኣብቲ ዝሓለፈ ቁሩብ ኮመንትስ ክገብር፣ ክብረ ኣብ ጽቡቕ ገይሩ ኣምጺዎ እቲ ታሪኻዊ ኣመጻጽኣ ናይ ዩኒቲ ኢን ዳይቨርሲቲ። ስለዚ፣ ንዑ ክፈልጡ ዝደለዩ ተመሊሶም ነታ ቀዳመይቲ ክፋል ክሰምዑ ይኽእሉ ማለት እዩ። ጽቡቕ። ሕጂ ኣነ እታ ቀዳመይቲ ነጥቢ ንምንታይ፣ ፒክ ገይረያ ወይ ድማ ኣልዒለያ ኣለኹ? ኪዳነ እንታይ፣ ብኸመይ ደምዲምዎ እቲ ዝሓለፈ ዘተ? ከምዚ እንታይ ሽሙ ገይሩ ምስ ጎረቤት ሃገራት ኣነጻጺሩ። እቲ ኣሰራርሓ ናትናስ እንታይ ሽሙ እዩ ነይሩ? ቁሩብ ምዕቡል ዝበለ እዩ ይብል። እሳ እውን ኣነ እሱ ሓቂ እዩ ከምኣ ምባሉ። ኣነ ከማን ኤግዛምፕል ክህብ እየ ንምንታይ። ሕጂ ንኣብነት ጠቒሱ ከምዚ ናይ ኦሮሞ ምንቅስቃስ ወይ ድማ ናይ ኣልማህዲ፣ ግን ኣብ ኤርትራ ከምኡ ዝብል ኣይነበረን። ኢቭን እንተ ረኣኻዮ፣ እቲ ቃልሲ ክጅመር ከሎ ከምዚ ብዓረቢ እንታይ ዝብል ኣሎ? ቁምና ምን ኣጅል መስልሐት ኣልመላይን። እንታይ ማለት እዩ? ምእንቲ ሚልየንስ ተላዒልና ወይ ድማ ሰውራ ጀሚርና ማለቶም እዩ። እወ። ሕጂ ምእንቲ ሚልየንስ ክብሉ ከለዉ ኩሎም ኤርትራውያን ማለት እዩ። ምእንቲ ኩሎም ኤርትራውያን። እወ፣ ከምኡ እዩ ዝነበረ። ግን ሕጂ እታ ኤርሊ ኤሪትሪያን ናሽናሊዝም እንታይ ማለት እየ? 1941፣ 1961፣ እሳ ማለት እየ ኣነ። ሓደ ኣሜሪካዊ ጆሴፍ ቬኖሳ ዝበሃል መጽሓፍ ጽሒፉ፣ ምናልባት ኣንቢብኩማ ትኾኑ፣ ኣብኣ እንታይ ይብል? ኤርሊ ኤሪትሪያን ናሽናሊዝም ይብል። ሕጂ ንሕና ኣብ ኣውስትራልያ ዕድመ ዓዲምናዮ፣ ምኽንያቱ ኩሉ ግዜ ከምኡ ኢና ንገብር። እንድሕር ሓደ መጽሓፍ ጽሒፉ ገለመለ፣ ብዝተኻእለና መጠን ንዕድሞ፣ just to express ያኒ appreciation። ደሓር ምስ መጸ፣ ኣነ ሓንቲ ሕቶ ሓቲተዮ፣ "You don't think you risked by undertaking your PhD in Eritrea?" ኢለዮ። ምኽንያቱ ኤርትራ ንእሽተይ ሃገር እያ፣ ከማን ሕጂ እውን ብዙሕ ኣብቲ ሪሰርች ዝሕግዘካ ሰብ ክትረክብ ኣይትኽእልን ኢኻ ገለ ኢለዮ። እሱ እንታይ ኢሉ መሊሱለይ? ኖ ኢሉኒ፣ ኣነ ሪሰርች ገይረ ኢሉ፣ ኣብ ኤርሊ 40s and 50s እንታይ ኢሉ፣ ኤርትራ ዝማዕበለት ሃገር ነይራ ኢሉኒ። ምኽንያቱ እንታይ ማልቲ ፓርቲ ሲስተም ነይሩ ኢሉኒ፣ ሲቪል ሶሳይቲስ ነይሩ፣ ዩኒየንስ ነይሩ፣ ፍሪ ፕሬስ ነይሩ ኢሉ። ስለዚ እቲ ቅዋም ነይሩ። እወ፣ ቅዋም፣ ቅዋም ነይሩ፣ and representative parliament። ስለዚ ኢሉኒ፣ on the contrary፣ ኣነ ሪሰርች ገይረ ኣብኡ በጺሐ ኢሉ፣ ኤርትራ ንዓ መሪጸ ኢሉ፣ ምኽንያቱ ኣብኡ ምዕቡል ናይ ፖለቲካ ስራሕ ነይሩ ይብል። ስለዚ ግን ሕጂ ኣበይ ኣለና፣ ኣበይ ነርና፣ ኣበይ ኣለና፣ እዚ ኩሉ ክንዛረበሉ ማለት ኢና። ኣነ ንዓ ሬዝ ገይረ መታን ከመይ ገይርና ንድሕሪት ከም ዝኸድና ዘርኢ ነገር ንዑ ክንዛረብ ኢና ብማለተይ ያኒ። ሕጂ እታ እሳ እታ ቀዳመይቲ ነጥቢ እቲ ምስኣ እውን ኣተሓሒዘ ኢለ፣ diversity during the Eritrean armed struggle። እሳ ጠብዓን ቁሩብ ኣሸጋሪት ነጥቢ እያ። We have to be a bit careful። ግን ኣነ እንታይ ማለት እየ፣ ብረታዊ ቃልሲ እንድዩ፣ ከምዚ ዲስፕሊን ኣሎ ማለት እዩ። እወ። ስለዚ ብዙሕ ሓሳብ እውን ሓቂፍካ ክትጓዓዝ ኢኻ። ስለዚ እንታይ ማለት እዩ፣ ኸላስ፣ እቲ ናይ ቃልሲ እዩ፣ መምርሒ ኣሎ፣ ብዙሕ ዕድላት የለን፣ ከምዚ ዲሞክራሲ ገለመለ፣ ንፈልጣ ኢና ማለት እዩ። ዝሓለፈ እውን ሰሙን ኣብኣ ተዛሪብና ብዙሕ። ስለዚ እንታይ ማለት እየ፣ እንታይ ኣምፅአያ፣ ኣብኡ እንታይ ነይሩ ማለት እዩ፣ ዲስፕሊን ነይሩ፣ ቃልሲ እዩ ዝነበረ። ስለዚ ብዙሕ እውን ዕድላት የለን እንታይ ኢኻ ትብሎ፣ ንኽትሽንከ ወይ ድማ ዳይቨርት ክትገብር ካብቲ መምርሒ። ስለዚ ኣብኡ እውን ብዙሕ ዳይቨርሲቲ ክንዛረብ ብዙሕ እውን እንታይ ሽሙ ሚኒን ኣይህብን እዩ። ምኽንያቱ እቲ ኣገዳስነት እንታይ ዝነበረ፣ ከመይ ጌርካ ኩልኻ ኣብ ሓደ መስርዕ ትስራዕ ዶ፣ እቲ ዕላማ ናይቲ ቃልሲ ኣብ ሽትኡ ክተብፅሖ ገለ ማለት እዩ። ኣነ በስ ንኸምኡ ኢለ፣ I pick this point። ድሓር ክዳነ ክብረኣብ ኣብኡ ዝያዳ ርእይቶ ናቶም ክህቡ ክእሉ፣ እቶም ካልኦት እውን ዝሰምዑና ዘለዉ ማለት እዩ። ሕጂ እታ ካልኣይቲ ነጥቢ፣ እሳ ቁሩብ ሓያል እየ ክብል ክእል ኣነ ማለት እዩ። How close is the Eritrean society in embracing unity in diversity ትብል። ንዓኣ ንክንምልስ መጀመርታ ካልኣይቲ ሕቶ ክንሓትት ኣለና ማለት እዩ። ህዝቢ ኤርትራስ እቲ ኣካላት ናይቲ ሕብረተሰብ ንሕድሕዱስ ይፋለጥ ድዩ? እቲ ምፍላጥ ከ ዲፕ ዲፕ ድዩ ወላስ just on the surface ያኒ። ሕጂ ከምኣ ንዓ እንታይ ማለት እዩ? It depends on the geographic location ማለት እዩ። ሕጂ ኣብ ከረን ምናልባት ከረን ሰንትራል ስለ ዝኾነት ኩሉ ሰብ እዩ ኣብ ከረን ዝእከብ። ካብ ከበሳ ዝመፀ ወላ ካብ ባርካ ዝመፀ ኣብ ከረንሲ ያኒ ቀልጢፉ እዩ ሚክስ ዝገብር። ዋቲ ከምዚ people are well mixed and understand each other። ሕጂ ንኤርትራ ኩላ ክትርድኣን ድሕር ደሊኻ ኣብ ከረን ክትቅመጥ ኣለካ በሃላ እየ። እሳ እንታይ ማለት እዩ? እቲ ጂኦግራፊክ ሎኬሽን ናታ ማለት እዩ። ካሊእ ነገር ዘይኮነስ ሕጂ እቶም እቲ ካሊእ ኣብቲ ንኣብነት ኣብ ሰራየ ኣኮሎግዛይ ዘሎ ኣነ I'm just bringing these issues ምክንያቱ ኣብ ዳይቨርሲቲ እንዲና ንዛረብ ዘለና እቲ ህዝብስ ክንዲ ኣይናይ ንሕድሕዱ ይፈልጥ። ሓንሳብ ንሕድሕድካ እንተዘይፈለጥካ እውን ሱቕ ኢልካ ዘይኸውን ነገራት ትዛረብ። እቲ እንታይ ኢኻ ትብሎ፣ you characterize issues wrongly። ውሱ ድማ ብዘይምፍላጥ ዝኸውን ነገር ማለት እዩ። ቅድሚ ቃልሲ ሰብ ምናልባት ንበይኑ ነይሩ ክትብል ትኽእል፣ ግሩፕስ ግሩፕስ፣ ግን እቲ ቃልሲ ዕድል ሂቡ ሰብ ክሕወስ ንሕድሕዱ እውን ብዝያዳ ክፈልጥ፣ ምክንያቱ ኩሉ ብሓንሳእ ተቃሊሱ ማለት እዩ በብግዚኡ። ድሓር እውን ኩሉ ኢንቮልቭድ ስለ ዝኾነ ብዝያዳ ሰብ ክፋለጥ ክኢሉ ማለት እዩ። ስለዚ ኣነ እዛ ከም ሕቶ የቕርባ ኣለኹ፣ ያኒ እቶም ካልኦት እውን ናቶም ኢንፑት ክህቡ፣ ህዝብናስ ክንዲ ኣይናይ ንሕድሕዱ ይፈልጥ ዝብል ሕቶ እሱ ኣድላይ እዩ። ሕጂ እወ ንፋለጥ። ኦኬ። ሕጂ እቲ ኣብ ውሽጢ ዘሎ ደሓን እዩ፣ ያኒ ግን እቲ ኣብ ደገ ዘሎ ስደት ስለ ዝነውሐ ብዙሕ እውን ንሕድሕዱ ይፋለጥን እዩ። እቲ ሓድሽ ትውልዶ ኣብ ስደት ዝተወልደ ሕጂ ብዛዕባ ናይ ኤርትራ ጉዳይ ክዛረቡ ከለውስ እንታይ ሽሙ ይኮነን፣ ፍልይ ዝበለ እዩ። እቲ ብዘይ ኣፍልጦ እውን እዩ ክትብል ትኽእል ማለት እዩ። ሕጂ እዚ ኩሉ እሱ እዩ ኣሸጋሪ ኮይኑ ዘሎ። ድሓር ድማ ናይ ቋንቋ ሽግር ኣሎ። ኮመን ላንጉጅ የብልናን ዘይኮናስ፣ ሕጂ ላንጉጅ ባርየር እውን ኣሎ። እወ፣ እወ። ሕጂ እሳ እውን ሽግር ትፈጥረና ኣላ ማለት እዩ። ምክንያቱ ሓንቲ ቋንቋ ንኩሉ፣ ኩሉ ዝዛረባ፣ ኩሉ ዝርድኣ የብልናን። ሕጂ እቲ ኮሚኒኬሽን እንታይ ሽሙ ኣሎ ማለት እዩ፣ ባርየር ወይ ድማ ብሬክ ኣሎ። ውሱ እቲ ዓብይ ሽግር እሱ እዩ ማለት እዩ። እዚ ኩሉ ነገራት ክንዛረበሉ፣ ከመይ ጌርና ኣብ ፍታሕ ገለ ክንዛረብ፣ ብኡ ኢለ እዛ ካልኣይቲ ነጥቢ ዘምፅኽዋ። ከምኡ እውን እንታይ ሽሙ ኣብዛ ነጥቢ እንታይ እንተተዛረብና፣ እቲ ተራ ናይ መንግስቲ ኤርትራ እንታይ ነይሩ? ንህዝብስ ከቃርቦ ወይ ድማ እቲ ዩኒቲ ኢን ዳይቨርሲቲ ኢምብሬስ ገይርዎ ዶስ ኣይኮነን ዝብል ሕቶ ንዑ ክንምልስ። ከምኡ እውን እቶም ፖለቲካል ኦፖዚሽን እሶም what have they done? ንሶም እውን ነቲ ህዝቢ ንክቃረብ። ድሓር ድማ ናይ ሲቪክ ሶሳይቲስ፣ ሕጂ ንሕና ሲቪክ ሶሳይቲስ ኣለና፣ ምስቲ ናይ ፖለቲካል ኦርጋናይዜሽንስ ምስኦም እውን ተሓዊሶም ኣለዉ። ንሱ እቲ ሲቪክ ሶሳይቲስ ናቶም ክንዲ you hold yourself back፣ ወከምዚ ብተኻእለ መጠን እስኻ as an independent ትሰርሕ ማለት እዩ። ግን እቶም ሲቪክ ሶሳይቲ ናትናስ ምስቲ ፖለቲካል ኦርጋናይዜሽንስ ሚክስ ገይሮም ኣለዉ። ገሊኦም ያኒ they are biased። ሕጂ ኣሎ ከምኡ። ገሊኦም ንሓደ ፖለቲካል ግሩፕ ብዝያዳ ዝሕግዙ፣ ገሊኣቶም ድማ ንኻልኦት ክንዲ ንሶም ንበይኖም ተፈልዮም ይሰርሑ። ወኣብ ርእሲኡ እውን ያኒ ጀስት ከምቲ ንፈልጦ እቲ ናይ ሲቪክ ሶሳይቲስ እንታይ ምሽ ከምዚ ዎች ዶግ እንድዩ እቲ ኣብ ዲሞክራቲክ ሲስተም ማለት እየ። እሶም እውን ክንዳይናይ ተራ ተፃዊቶም። to help to understand the Eritrean societies, يعني, each other. እሶም እውን ብዙሕ ዓቢ እንታይ ኢኻ ትብሎ፣ ሮል ዝፃወትዎ እውን ኣሎ ኣይመስለንን እዩ። ሕጂ ኣነ እዚ ከምዚ ከም ሕቶ ቀሪበዮ፣ ብዙሕ ሕቶታት እዩ፣ ግን ከምዚ it's related to the topic we discussing. ክዳነ እውን ክብረ ኣብ ገለ ካብኦም ክንሰምዕ እምበር ሕጂ፣ እ? ጽቡቕ። ዝመጽእ ነጥብታት ሳብ ንቐርብ፣ ኪዳነን ክብረ ኣብን ሓቅኻ ኣለዉ። ስለዚ፣ ኪዳነ ኣብዚ ቀሪቡ ዘሎ ርእስቲ ወይ እውን፣ I mean፣ ነጥብታት ብዶክተር ከምኡ እውን፣ ካሊእ ርእይቶታት ቀርበልና። ዞሩ። ያ። ያ፣ ዶክተር እኮ ይወዳእ ክብረ ኣብ። ነይሩ። ያ፣ ኖ፣ ኣለዎ እኮ እንታይ ኢሉ ነዚኣ ነተን ቀዳሞት ክልተ ነጥብታት መእተዊ ገይሩ፣ ሕጂ ኸዓ ኪዳነን ክብረ ኣብን ርእይቶኦም ይሃቡና እኮ ኢሉ። ኦኬ። ኦኬ፣ ከመይ ሓዲርካ ዶክተር? መርሓባ፣ መርሓባ። ክብረ ኣብ ምሽ ኪዳ? ኪዳነ። ኪዳነ ኦ፣ ኪዳነ፣ ሓደ እዩ ኦኬ፣ በቃ፣ ኪዳነ። ቁሩብ ጀነራል ኮይኑ እምበር ሓደ እዩ፣ ዋላ ድምፅና ሓደ እዩ። እዋ። ጽቡቕ፣ እዋ፣ ጽቡቕ፣ ጽቡቕ። ያ፣ እሞ ዓበይቲ ርእስቲ ኢኻ ኣልዒልካዮ ዘለኻ። I hope ብኡ መጽሓፍ ተትጽሕፍ ጽቡቕ ነይሩ። እዋ፣ እዋ። ሰለስተ ቅዋማት፣ ኣብቲ ቅዋማት እኳ ብዙሕ ታሹ ዝብሎ ብለይና ኣነ። እቲ እዋ። ክሳዕ ክንደይ፣ unity in diversity ከነመሓድር ወይ ከነተግብር ቅሩባት ኢና ዝብል ሕቶ ኣልዒልካ፣ ብጣዕሚ ኣገዳሲ ሕቶ እዩ። እወ። እዎ፣ እሞ እዚ ሕጂ ኣነ እንታይ እየ ድብሎ፣ እቲ ሓድነት ምስ ብዙሕነት ከነመሓድሮሲ ኣብ ኤርትራ፣ ርኡይ ፖለቲካዊ ባህላዊ ዕብየት ከነርኢ ኣለና። ርኡይ ፖለቲካዊ ባህላዊ ዕብየት እንታይ ማለት እዩ? እተን ፖለቲካዊ ውድባት ናህና ንበይነን ክብሕትኦ ክንዲ ዝፅዕራ ምስ ካልኦት ፖለቲካዊ ውድባት ኮይነን ከመይ የመሓድርኦ ፖለቲካዊ ኤርትራ ክቕረባ ኣለዋ። እታ ጉጅለ ነታ ትርጉም ናይ ኤርትራውነት ከም ዝበልካዮ ሕጂ በዓል ከረን ገለገለ ቦታታት ናይ ኤርትራ ኣሎ፣ ንብዙሓት ባህልታት ኣብኡ ዝዋስኣሉ ንዕብየትካ ዝጠቅም ገለገለ ከዓ ከም ዝኾነ ሕብረተሰብ ገለገለ ከዓ ውሱን እዩ። እቲ ከተማታት ሕጂ ሓደ ካብቲ፣ ባህላዊ ዕብየት ናይ ኤርትራ፣ ዝዝውተረሉ እዩ። ምክንያቱ ካብ ኩሉ ቦታታት ስለ ዝእከብ ኣብ ኣስመራ ዘየለ ሕጂ ፖለቲካዊ ወቲኮል ባህሊ ናይ ኤርትራ የለን። ሕጂ ዝተፈላለዩ ዋላ ናይ ወፃኢ እቲ ቀንዲ ሕቶ እዚ ሕጂ ክሳዕ ክንደይ ቁሩባት ኢና ኢሉ ዶክተር ሰላሕ ምልዓሉ እንታይ እየ ከተኩር ድኽእል ኣብዚኣ፣ እቲ ክንሰርሓሉ ዘለና ከልዕል እየ። ብሓፈሽኡ ምስቲ ጎረባብቲ ሃገራት ተነጻጺርካዮ ህዝብና ከምቲ ቀዳማይ ዘርኢ ዝበሎ ሓዳግ እዩ፣ ጸዋር እዩ፣ ብሓንሳእ ክኸውን ዝደሊ እዩ። ተዋጊኡ ብሓንሳእ ተዋጊኡ ኣብ ሓንቲ ዕርዲ ተሰዊኡ ሃገር ኣረጋጊጹ እዩ። እዚ ንባዕሉ፣ ዓብዪ ጭብጢ ናይ ተመክሮና እዩ። ግን ኣነ ከተኩረላ ደልየ ዘለኹ እንታይ እዩ? ዝገበርናዮ ደይኮነሲ ብዘይገበርናዮን ዘይንገብሮ ዘለናን ክዛረብ ይደሊ። ንሱ ኸዓ እንታይ እዩ? እንታይ ነስተባህል ኣብ ከባቢና፣ ኣብ ከባቢኹም፣ ዘርኡ ዘለኻዮ፣ ሰር ኣብ ዘለኻዮ፣ ንሕና ኣብ ዘለናዮ፣ ይቕሬታ፣ ኣተሃላልዋ ኤርትራዊ ፖለቲካዊ ባህሊ ንፈትሽ። ሕጂ ሓደ ካብቲ ከነመዓራርዮ ዘለና እንታይ እዩ? ነፋግ፣ ነጻጊ፣ ፈንፋኒ፣ ኣዋሳኒ ፖለቲካዊ ባህሊ ኣለና። ምክንያቱ በታ ናይ ቀደም ኤርትራ በቲ ጉጅላውነት በተን በዓትታት ምኻድ ስለ ዝኾነ። ሕጂ እዚ እንታይ ማለት እየ? ነዚ ከይኣለኻ ናይ ኩላትና ሃገር ክንሃንጽ ማለት ዘበት እዩ። ሕጂ በቲ ክንገብሮ ዘለና ክንዛረብ ዝያዳ ፍራይ ኮይኑ ይስምዓኒ። ተመልከት፣ ሕጂ ስኒ ክሪኦ ከለኹ ኣነ እንታይ የስተባህል መስለኩም? ኣብቲ ኣውስትራልያዊ ሕብረተሰብ፣ ኣብቲ ካናዳዊ ሕብረተሰብ፣ ኣብቲ ኣሜሪካዊ ሕብረተሰብ፣ ኣብቲ ኤውሮጳዊ ሕብረተሰብ ክውዕል ከሎ እቲ ኤርትራዊ ስደተኛ ነቶም ካልኦት ህዝብታት "Yes ma'am, yes sir, excuse me, I'm sorry." እዚ ኩሉ እዚ ባህሊ ናይቲ ከባቢ ከዘውትር ይውዕል። ድሓር ሓደ ኤርትራዊ ርኢ ከብል ከሎ ሰይጣን እዩ ይሰርሖ። ካልእ መንነት ዋሳእ። ሕጂ እዚ ቁሩብ ከነስተባህለሉ። ካልእ እቲ ንኣብነት ሕጂ ብደረጃ ጉጅለ ክዛረብ ተኾይነ ስኒ ንመልከት ንኣብነት እቶም ብስም ሓፋሽ ውድብ ዝፍለጡ፣ ከመይ ገይሮም ነቲ ካልእ ክፍልታት ናይ ኤርትራ ይርእይዎ። ሕጂ፣ ባድ ሶሻላይዜሽን እዩ። እቲ ፖለቲካዊ ባህሊ ናቶም፣ ሃገር ከስርሕ ኣይክእልን እዩ። ዋላ ኣብ ውሽጦም እዚ ከምዚ ኮይኑ፣ እዚ ጠልቂ እዩ፣ እዚ ገለ ገለ። ንደገ ሕጂ ተጋድሎ ሓርነት ኤርትራ ክበሃል ከሎ፣ ናይ ተጋድሎ ሓርነት ኤርትራ ዝነበሩ፣ እስኹም ወያነ፣ እዚኦም ከምዚ፣ እዚኦም ከምዚ፣ ኣሉታዊ ኣስማት እንዳጠቀምካ ንህዝቢ ኤርትራ ተወዲኡ። ሕጂ ህዝቢ ኤርትራ ተወዲኡ እንታይ ማለት እዩ? ኩሉ፣ ንሶም ተዋሲኖም ከዋስኑ ክብሉ። ሕጂ ክጻረፍ ኢለ ኣይኮንኩን ደልዕሎ ዘለኹ። እንታይ ማለት እዩ? ዓበይቲ ፖለቲካዊ ክውንነታት ክንርዕሞ ኣለና። ንኣብነት ሕጂ እቶም ናይ ተጋድሎ ሓርነት ኤርትራ ተመክሮ ዘለና ህዝቢ፣ ህዝቢ ኤርትራ፣ ክፋል ህዝቢ ኤርትራ ንህዝባዊ ግንባር ክንርዕማ ኣለና። ክንርዕማ ኣለና እንታይ ማለት እዩ? ተመክሮ ህዝባዊ ግንባር ከዓ ሃገራዊ ተመክሮ እዩ፣ ናህና ተመክሮ እዩ፣ ናይ ህዝብና ተመክሮ እዩ። ኣሕዋትና፣ መተዓብይትና፣ መጋድልትና ዝተሰውኡሉ እዩ። እሞ እቲ ህዝባዊ ግንባር ሲ ኤርትራውያን ተጋደልቲ ዝተሰውኡሉ፣ ነጻነት ደምፅሉ መካኒዝም ስለ ዝኾነ ከም ውድብ ንርዕሞ፣ ናህና ኢልና ክንቅበሎ ኣለና። ንሶም ከዓ ከምኡ። እቲ ተጋድሎ ሓርነት ኤርትራ ስኒ ውድብ በዓል ዓብደልቃድር ሮሞዳን እዩ፣ ውድብ በዓል ገረብርሃን ዘርአ እዩ፣ ውድብ በዓል ሓድሽ ወልደገርግስ እዩ፣ ውድብ በዓል ኣቦይ ሮሞዳን ምሳ ዲኻ? በዓል ሮሞዳን ምሳ እዩ፣ ውድብ በዓል ማሕሙድ ሸኪኒ እዩ፣ ውድብ በዓል መልኣከ ተኽለ እዩ። ሕጂ እዚ ውድብ እዚ ተመክሮ እዚ ከይረዓምካ እንዳነጸካ ሃገረ ኤርትራ ክትሰርሕ ኣይትኽእልን ኢኻ። እቲ ውድብ ህዝባዊ ግንባር ዝብሎ ዘለኻ ከምኡ ናይ በዓል ኢብራሂም ዓፋ፣ ናይ በዓል መምህር ገብረ ኣምላኽ ኢሳቅ፣ ናይ በዓል ተወልደ ኢዮብ፣ ናይ በዓል you name it። ኣነ ኣይጠቐስክዎን ማለት ኣገዳሲ ኣይኮነን ማለት ኣይኮነን። ሕጂ እንታይ ማለት እዩ? ክልቲኡ ተመክሮ ህዝብና ስለ ዝኾነ ንክልቲኡ ተመክሮ ናህና ኢልና ክንቅበሎ ኣለና። እዚ እንታይ ማለት እዩ? ነብስና ናብቲ ሓድሽ ፖለቲካዊ፣ ናብቲ ሓድሽ ዲሞክራሲያዊ ሃገራዊ ህይወት ክንቀርብ ማለት እዩ፣ ክንቀራረብ ማለት እዩ። እንታይ ማለት ከ እዩ? ዋል እቲ ሓድሽ ሃገራዊ ፍትሓዊ ህይወት ናይ ኤርትራ፣ እቲ ሓዳስ ኤርትራ ንብላ ዘለና ነፍሲ ወከፍ ሰብ ስኒ ጥማር ናይ መሰላት ከተሕቁፎ እያ። እቲ ኩሉ ጥማር ናይ መሰላት ኢለ ዘለኹ ናይ ምጽሓፍ መሰል፣ ናይ ምውዳብ መሰል፣ ናይ እምነት መሰል፣ ቁጠባዊ መሰል፣ ባህላዊ መሰል። ባህላዊ መሰል እንተሃለ መንነቱ ከቢሩ ዝኸደላ ናህና ንብላ ኩላህና ብሓባር። ሕጂ ብቻርተር መልክዕ ከተውሕሶ ኣለዋ። ሕጂ ብሕጊ እታ መዓልታዊ ህይወት ናይ ኤርትራ ብሕግታት፣ ናይ ሕጊ ትካላት፣ ዝተመድሓነት ሃገር ፖለቲካዊ መብጽዓታት ከዓ ብቻርተር ገይሩ። ሕጂ ነዚ እንዳተርጎምና፣ ሕጂ እቲ ዲሞክራሲያዊ ህይወት፣ ዲሞክራሲ፣ ፍትሒ ንብሎ ስኒ መሰሎምን ግቡኦምን ናይ ዝፈልጡ ሓድነት ዜጋታት እዩ። ሕጂ እዞም መሰሎምን ግቡኦምን ዝፈልጡ ኤርትራውያን እዮም ነታ መንግስቲ ክሃንጽዋ። ሕጂ ሓድነት ምስ ብዙሕነት ማለትናስ ብግብሪ እየ ክትርጉሞ ዝፍትን ዘለኹ። እቲ ፓርላማስ ህይወት ዘለዎ ፓርላማ ኸውን። ኣነ እንድሕር ካብ ኤክስ ፓርቲ ናይ ኤርትራ ኮይነሲ ወኪል ኣለኒ። ኣትሊስት ብውሕዱ ብወኪለይ ገይረ ኣብ ደረጃ መንግስቲ ኣብቲ ሃገራዊ ማኣዲ ይሳተፍ። ኣብ ከባቢየይ ከዓኒ ከተማ ድዩ፣ ኣብቲ ሃገረሰብ ድዩ ከዓ ናተይ ረብሓታት ዝካትዑለይን ባዕለይን ኮይነ ከዓ የብሎ። ሕጂ ከምዚ ጌርካ ሓድሽ ማስ ፖለቲክስ ከመይ ጌርና ነተኣታቱ? ክንጸሮ ንኽእል ዲና ኣይንኽእልን? ንኽእል ወ። ክሳዕ ክንደይ ናብኡ ቀረባ ኢና ኢሉ ምሽ ዶክተር ሳላሕ? ወላ ሓደ ንጋደል ነርና። ኣነ ሕጂ ምስ ኩሉ ክፍልታት ናይ ኤርትራ ይጋደል ነይረ። መጋደሊ ዝኾነና ዕዘታት ቫልዩ ሰሪዕና ኣብቲ ውድብ ንኸይድ ነርና። ከምቲ ዝበሎ ከዓኒ እወ ወተሃደራዊ ውድባት እንድየን ናይ ኣርምድ ስትራግል እንድዩ። ሕጂ ኣብቲ መሪሕነት፣ ኣብቲ ረኣያ፣ ኣብቲ ኣካይዳ ጥራሕ ኢኻ ከተንፀባርቆ ትኽእል እምበሪ ኣብ ሓንቲ ቦጦሎኒ ብሓንቲ ብሪጌድ ዝያዳ በቲ ቅዩድ ኢኻ በቲ ወተሃደራዊ። እሞ ሕጂ እንታይ በሃልቲ ኢና ንሕና? ሕጂ ነፍሲ ወከፍ ኤርትራዊ ክቕረብ ኣለዎ ንሓዳስ ኤርትራ። ክንቅበላ ኣእምሮና ነዳልው። ታሪኽ ናታ ደወል ቃጪላ እያ። ካብዚ ንላዕሊ ክነግረና ኣይትኽእልን እያ። እሞ ንሕጂ ራሽናል ሪፍሌክሽን፣ ርትዓዊ ዝኾነ ኤርትራዊ ሰብ ኣብ ውሽጥና ቅድም ንስራሕ። ብኡ ገይራ እያ እታ ሃገርና ትስራሕ። ሕጂ ሃገራዊ ፖለቲካዊ መንነትና ክመዓራረ ኣለዎ። ምኽንያቱ ሕጂ ፋሕ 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 ዘይምትእምማን ዶ፣ ኣናጻጻግ ዶ፣ ኣፋናፋን ዶ፣ እቲ ፖስት ኢንደፐንደንስ፣ ድሕሪ ናጽነት እንታይ ኮነ እቲ ሃገራዊ መንነትና ትበልና? ክሰባበር፣ ክፈሓፋሕ፣ ክሰባበር፣ ክነዓቕ፣ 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 ፋሕፋሕ ክንብል ከምዚ ኢና ጸኒሕና። ሕጂ እዚ መን እዩ ዝሕክሞ? ባዕልና ነፍሲ ወከፍና። ሕጂ እቲ ሓድነት ብዙሕነት ብመልክዕ ጭርሖ ጥራሕ ዝቐርብ ኣይኮነን። ብተግባር ነፍሲ ወከፍና ጉጅለ ደረጃ ድዩ ብውልቀ ሰብ ብውልቃዊ ደረጃ ድዩ ክንስከሞ ኣለና። ሓላፍነት ተሰኪምና ክንተኣሳሰብ፣ ነብስና ንቐርብ፣ ምስ ኩሉ ክንሰርሕ ንዳሎ። ሕጂ እቲ ዶክተር ሳልሕ ዘቕረቦ ብምንታይ ዝሪኦ ኣነ፣ ገሊኡ ምስ ኩሉ ተመክሮ ኣለዎ፣ ገሊኡ ካብታ ከባቢኡ ጥራሕ ወጻኢ ተዛሚዱ ይፈልጥን እዩ። ሕጂ ክንቅረብ ኣለና። ሕጂ በብመንገድና ዝቐረጽናያ ኤርትራ ኣላ፣ ሓዳስ ኤርትራ። በብመንገድና ከም ኣተዓባብያና፣ ከም ከባቢና ንሓዳስ ኤርትራ ክንቅበላ ኣእምሮና ነዳሉ በሃላይ ኣነ። በቲ ኣተዓባብያና፣ በቲ ባህልና፣ ጉጅላዊ፣ ውልቃዊ ዝተቐርጸት ስእሊ ናይ ኤርትራ ኩላህና ኣለና። እዚ ኩሉ በብዓይነቱ ኣብ ሓደ ሃገራዊ ቁራዕ፣ ኣብ ሓደ ሃገራዊ መኣዲ ክፈስስ እዩ። በቲ ናይ ሓባር ውጽኢቱ ከኣ ክንምራሕ ኢና። ከምታ ቅድሚ ሕጂ ኣቕሪብካያ ነበርካ ዶክተር ሳልሕ፣ ናይ ሓባር ተመክሮ፣ ናይ ሓባር ኣረዳድኣ፣ ካብኡ ተበጊስና ናይ ሓባር ሃገር ንህነጽ ዝዓይነቱ ክለሳ ኣቕሪብካ ነይርካ። እሞ እቲ ናይ ሓይልታት ሚዛን ርኽክብ ኩሉ ግዜ ክቀያየር ምዃኑ ንዝኾነ ኤርትራዊ ክንገሮን ክፈልጦን ክጽበን ኣለዎ። እንታይ ማለት እየ? እተን ኩለን ስሉስ ዓለም ሃገራት ዝፈረሳ ብምንታይ እየን ፈሪሰን? ሕጂ ወዲ ተስፉ ስልጣን ተመጺኡ ቀጻሊ ስልጣኑ ከረጋግጽ ክሳዕ ዝመውት ይጽዕር። ሕጂ ኩሉ ግዜ እቲ ሓይሊ ናቱ፣ ናቱ፣ ናቱ ገይሩ ስለ ዝሰርዖ ብመሪቶክራሲ ይከይድን እዩ። እንዳነፈገ፣ እንዳነጸገ፣ እንዳነጸገ፣ ረእይዎ ኢሳያስ እንዳነጸገ፣ እንዳነጸገ ዳርጋ ንበይኑ ተሪፉ። 10 ሰባት ከማን ኣይኮኑን ኣብ ከባቢኡ ዘለዉ። ሕጂ እንታይ ማለት እየ? ተቐያያሪ እዩ። እቲ ኣብ ውሽጢ ኤርትራ ዘሎ ኣተሓሳስባታት ኩሉ ግዜ ህይወታዊ ኮይኑ ክቕጽል እዩ። እተን ፖለቲካዊ ውድባት ንሓንሳእ ይደኽማ፣ ንሓንሳእ ብቮት ገይሩ ቀጽዐን፣ እቲ ህዝቢ ከምኡ እንዳበለ እንዳተወዳደረ፣ እንዳተወዳደረ ግዳኻ ህይወት ዘለዎ ከመይ ጌርና ዝታት ንሰርዖ። ሕጂ ካብ ናይ ኢና ፍሽለታት፣ ካብ ናህና ናይ ገዛእ ርእስና ተመክሮታት ድሕሪ ናጽነት ስኒ ኩሉ ህዝቢ ኤርትራ ተዋሲኑ እዩ። እንዳተዋሰነ፣ እንዳተዋሰነ፣ እንዳተዋሰነ እዩ ከይዱ። ኣብ ፋሕፋሕነት ከኣ ኣትዩና። ሕጂ እዚ ዝተዋሰነ፣ እዚ ዝተነጽገ፣ ለመ ህዝብታት እዚ፣ ጉጅለታት እዚ፣ ፖለቲካዊ ጉጅለታት እንደገና ክትኣጉዶ፣ ብኡ ኣጒድካ፣ በዚ ማተርያል እዚ ጌርካ፣ ከመይ ጌርካ ሓዳሽ ኤርትራ ትሃንጽ? እሞ እዚ ክንገብር ከኣኒ፣ ነዚ ክንዕወተሉ ከኣኒ፣ ነፍሲ ወከፍና ክቕረብ ኣለዎ በሃላይ። የቐንየለይ ንግዜኡ። ጽቡቕ፣ ጽቡቕ። ኩሉ ካቨር ጌርካዮ። ግርም፣ ክብረኣብ ቅድሚ ናብ ዶክተር ምምላሰይ፣ ኣነ፣ ተቕርቦ ርእይቶ። እቲ ክብሎ ዝደሊ ካቨር ገይሮሞ እዮም፣ ግን ቁሩብ ክውስኸሉ ዝደሊ ኣብዚ ጉዳይ ናይ ዩኒቲ ኤንድ ዳይቨርሲቲ ክንካታዕ ከለና፣ ካብቲ ኣቀራርባ ናይ ገሌና ኣብታ ዩኒቲ ነተኩር። ሕጂ እቲ ናትና ክትዕ ፖዚቲቭ ኮይኑ እዩ ዝቐርብ። ገሌና ካብቲ ዳይቨርሲቲ እንድሕር ኣተኩርካ፣ ዋላ እኳ ብዛዕባ ዩኒቲ ኤንድ ዳይቨርሲቲ ትዛረብ ተለኻ፣ እቲ ክትዕ ሞር ኔጋቲቭ ኮይኑ እዩ ዝመጸልካ ማለት እዩ። ሕጂ እዚ ድሕሪ ምስትብሃል፣ ኣነ ሓንቲ ኣስተብህሎ ካብቲ ሕቶታት፣ ብዙሕ እንዲ ሕቶታት ኣልዒሉ ዶክተር ሰላሕ። ሕጂ እታ ሓንቲ ነገር እንታይ ኣላ? ህዝብናስ ነንሓድሕዱ ኢሉ ይፋለጥ ድዩ? እዋ። እንታይ እዩ እቲ፣ እዚኣ ብጣዕሚ ኣገዳሲት እያ። ሕጂ፣ እቲ ኣይደንቲቲስ ብዙሕ እንድዩ። ሕጂ ማርከርስ ኣለዎ እቲ ኣይደንቲቲስ። ሕጂ ገሊኡ፣ ሊንጉስቲክ እዩ፣ ገሊኡ ትራይባል እዩ፣ ገሊኡ ሬስ፣ ሪሊጅስ፣ ከምዚታት ማርከርስ ኣለዎ እቲ ኣይደንቲቲስ። ሕጂ፣ ጽቡቅ ገይሩ ነንሓድሕዱ ይፋለጥ ድዩ እንድሕር ክንብል ኮይና፣ ኣብ ገሊኡ ግዜያት ይፋለጥ እዩ፣ እቲ ታሪኹ እንድሕር ርኢና። ኣብ ገሊኡ ግዜያት ከኣ ነንሓድሕዱ ይጠማመት። ሕጂ ከኣ ኣብዚ ናይ ሕጂ ህልውና እንድሕር ርኢናዮ ከኣ ብዙሕ ግዜ ንኣብነት፣ ኮመንትስ እቶም፣ ሰማዕቲ ዘቕርብዎ እንድሕር ርኢና ገለገለ እንታይ ኢኹም ትዛረቡ ዘለኹም? እቲ ህዝብስ ብወገን ብዓሌት ብኩሉ ተኸፋፊሉ እንድዩ ዘሎ። ብኸምዚ ዝተኸፋፈለ ህዝቢ ሒዝካስ ከመይ ጌርካ ኢኻ ሃገር ትሃንጽ ዝብሉ። ሕጂ እዚኦም ከኣ ምንታይ የተኩሩ ኣለዉ? ኣብቲ ምክፍፋል ናይቲ ሕብረተሰብ ኣብኡ ጸቒጦም ይዛረቡ ኣለዉ ማለት እዩ። ሕጂ፣ እታ ሕቶ እንታይ እያ? እቲ ምክፍፋል እንታይ ኢልዎ ነይሩ ኣቡበከር? ሓንቲ መዓልቲ ሓለ ጠቢዐ እያ ኢልዎ። እዚ ህልውና ናህና እዩ። We can't do anything about it። ሕጂ እቲ ሕቶ ዘሎ ንቕበሎ፣ ወይ ንነጽጎ እዩ። ሃገር ክንሰርሕ እንድሕር ኮይና ግድነት ተቐቢልናዮ ምስኡ ክንሰርሕ ኣለና ማለት እዩ። ሕጂ፣ እቲ ምክፍፋል ብሕልፊ ሕጂ ኣብዚ እዋናት እዚ፣ ስለምንታይ ጎሊሁ ይረአ ዝብል ሕቶ ምልዓል ኣገዳሲ እዩ። ኣነ ብናተይ ርእይቶ እቲ፣ ማእኸላይ ስልጣን እንድሕር ፈሺሉ፣ ህዝቢ ናቹራል ክተኣኻኸብ ማለት እዩ። ሕጂ እታ ኔክስት ሴፈስት ነገር ክተኣኻኸብ ኣለዎ እየ ዝብል። እታ ኸ እንታይ እያ? እታ ንሱ ብቐረባ ዝፈልጣ፣ እታ ማይ ቤቱ፣ እታ ዓሌቱ፣ እታ እሱታት እዩ ማለት። ኣብተን ፎልት ላይንስ ኣብአን እዩ ዝእከብ ማለት። እዚ እቲ ንሪኦ ዘለና። ስለዚ እቲ ናቹራል ኦርደር እዩ። ስልጣን ኣብ ኣስመራ ዘሎ ሕቶታት ናይ ህዝቢ ይምልስ የለን፣ ይመርሕ የለን። እቲ ህዝቢ ሴፍቲ ናቱ የረጋግጽ የለን። ስለዚ እቲ ህዝቢ ናቹራሊ ኣብቲ ሴፈር ቦታታት ክእከብ ኣሎ። ኣብ ደገ ምስ ወጻእካ ከዓ ግድነት ከም ኤርትራዊ ክትእከብ ኣይትኽእልን ኢኻ። ስለዚ ወይ ብሪጅን ኢኻ ክትተኣኸብ፣ ወይ ብሃይማኖት ኢኻ ክትተኣኸብ፣ ወይ ብዓሌት ኢኻ ክትተኣኻኸብ። ስለዚ ህልውና እዚ፣ ከም ኣጸቢቕና ኣብቲ ኔጋቲቭ ሸነኽ ናቱ ጠሚትና ንኡ ጥራሕ ምኹስኳስ፣ እሞ ከዓ ህዝቢ ኤርትራ ከም ሓደ ክከብ ዘይክእል፣ ፋሕፋሕ ዝበለ፣ ከም ክጥርነፍ ዘይክእል ጌርካ ምርኣይ ቁሩብ ኔጋቲቭ እዩ፣ ቱ ማች። ስለዚ፣ ምስቲ ሪያሊቲ እውን ዝኸይድ ኣይኮነን። እሞ እቲ ተመክሮ እንድሕር ርኢና፣ እቲ ህዝቢ ብዙሕ ብሓንሳእ ክፉእን ሕማቕን ዝረኣየ እዩ። ደጋጊምና ገሊጽና ነርና። ባዕዳዊ መግዛእቲ እውን ሕሰም ብሓንሳእ ክንርኢ ኣኽኢሉና እዩ። እቲ ኤርትራውነት ሳክት ኣይኮነን በቒሉ። እቲ ብ60ታት ብ70ታት ንሕና መንእሰያት ከለና ማለት ኣብቲ ግዜ እቲ ዝነበረ ተሪር ሃገራውነት ሳክት ዝመጸ ኣይኮነን፣ ወይ ናይቲ ግዜ እቲ ብልጭታ ኣይኮነን። እዚ ኣብቲ ናትና ሳይኪ፣ ኣብቲ ናትና ታሪኽ፣ ኣብቲ ናትና እንታይ ካብኡ ዝዓበየ እዩ። ሕጂ፣ ኣብዚ መንግስቲ እዚ እንድሕር ኣተኲረ ኣነ ብዙሕ ኣብ ኔጋቲቭ እየ ከተኩር። ሕጂ ነቲ ክትዕ ናተይ ከበላሽወለ እዩ። ግን ክልተ ነገራት ክጠቅስ እደሊ፣ ዋላ ኣገደስቲ ስለ ዝኾና። እዚ መንግስቲ እዚ ነቲ ስልጣን ናቱ ንምንሕዋሕ፣ ይተናኾል ነይሩ እዩ። ሕጂ ንኣብነት ኣብ መንጎ ብሌን፣ ኣብ መንጎ እቲ ክልተ ብሌን ዋላ ሰለስተ፣ ኣብ መንጎ ኣትዩ ነቲ ፍልልያት ከግፍሕ ፈቲኑ። እስኻ እንታይ ንገለገለ ካብኡ ሸነኽ ሒዝካ ነቲ ካልእ ሸነኽ ሃሪምካ ሓደ፣ ስታይ ናትካ ስታይ ንምግባር እዩ ማለት እዩ፣ ስልጣንካ ንምንዋሕ። ኣብ ካልኣይ ከኣ ብህዝቢ ኣሳውርታ እውን ጀብሃ ብዙሕ ግዜ ክትፈትሖ ዝፈተነት ገለገለ ኣብ መንጎ መኒፈረን ኣሳውርታን ነይሩ። ነዚ እውን ከባልሖ ፈቲኑ ማለት እዩ። ሕጂ ከምዚታት ምትንዃላት መብዝሕትኡ ግዜ ካብ ባዕዳዊ መግዛእትታት ኢኻ ትረኽቦ። ግን እዚ መንግስቲ እዚ ኮነ ኢሉ ማለት እዚ ናይ ኢሳያስ ጉጅለ ነዚ ከምዚታት ኣብቲ ሕብረተሰብ ኣተናኺሉ ነቲ ሕብረተሰብ ከም ዝሃሰዮ እውን ምጥቃስ ኣድላይ እዩ ኣብ ታሪኽ ማለት እዩ። ኣነ ባዕለይ ፐርሰናል ዝተኻፈልክዎን ዝተዓዘብክዎን ስለ ዝኾነ ክጠቕሶ ደሊ ማለት እዩ። ስለምንታይ ኢምፖርታንት እዩ። ገለገለ ኣበሳታት ክህልዎ እዩ። ኣብቲ ጻዕሪ ናይ ዩናይት ምግባር ኣብቲ ሕብረተሰብ ኣብ ዝግበር ቃልሲ እዚ ነገራት እዚ ካሲ ምዃኑ እውን ኣነ ይርዳእኒ እዩ። ስለምንታይ ነንሓድሕዱ ተቐሓሓረ እንድሕር ኣልዩ ኮይኑ ኣብቲ ሓድነት ትገብሮ ቃልሲ ይተናኽፈካ እዩ ማለት እዩ። ካብኡ ሓሊፉ እቲ ሞቶ እንታይ እዩ? መብዛሕትኡ ግዜ ብዚ one for all, all for one፣ ንሳ እያ እታ unity and diversity። ሕጂ one እታ ኔሽን ማለት ህዝቢ፣ እታ ኔሽን ንኩሉ እያ፣ ህዝቢ ከዓ ነታ ኔሽን እዩ ማለት እዩ። እዚ እቲ ፃዕሪ ክንገብሮ ዘለና ማለት እዩ። እሞ እዚ እንድሕር ኮይኑ፣ ብዙሕ ስታት እዩ ዘለና፣ ብዙሕ ቃልሲ እዩ ዘለና። ሕጂ ሓደ ካብቲ ቀንዲ ኣብዚ ኣብ ውሽጢ ጥልቕ ከይበልኩ ከለኹ ክትንክፋ ዝደሊ፣ እቲ ዩዝዋል እቲ ፍልልያት ብምዕባለ እዩ እናተጣበበ ዝኸይድ፣ ብምዕባለ ከዓ እዩ እና እቲ ህዝቢ ነንሓዱ ሓደ ካብቲ ቀንዲ ሓጋዛይ እንታይ እዩ? ኤጁኬሽን ሓደ እዩ። ኤጁኬሽን ኖሌጅ እዩ። ኖሌጅ ከዓ ነቲ ዘሎ ድንቁርና፣ እቲ ዝፈላለየካ ነገራት የልግሶ ማለት እዩ። ግን ንሱ ጥራሕ እኹል ኣይኮነን። ኖሌጅ ቼንጅ ኣየምፅእን እዩ ኩሉ። ሪሌሽንሺፕ ማለት እዩ መንጎ እቲ ሕብረተሰባትና፣ እቲ ዓዲ እናማዕበለ ምስ ከደ፣ እቲ ሪሌሽንሺፕ እናተፈጥረ ምስ ከደ፣ እቲ ዘሎ ምጥርጣራት ወይ ምርሕሓቓት፣ እቲ ዘይምርድዳኣት ዝነበረ ኩሉ ይበንን ማለት እዩ። ሕጂ እቲ ቨርቲካል ዳይቨርሲቲ ዝነበረ ሞር ፕሌን እናኾነ ይኸይድ። እሞ ከምዚ ኢሉ እዩ እቲ ምዕባለ ዝቕፅል። እሞ እዚ እቲ ገለፃ ናቱ ኮይኑ ኣብ ተግባር ኣብ ኤርትራ እንድሕር ርኢና ግን፣ ብዙሕ ግዜ ህዝቢ ብሓንሳእ ኮይኑ ብዙሕ ነገራት ኣረጋጊፁ እዩ ኣብ ተመክሮ ታሪኹ ማለት። እዚ ሕጂ ኣኖማሊ እዩ። እዚ ሕጂ ኣብ ኤርትራ ዘሎ ስልጣን እዚ ሪሊ ምስቲ ታሪኽና ነዊሑ ከዓ እቲ ናቱ ህሉ ግዜ ሕጂ ይሃስ ኣሎ። ግን እዚ ከም ታሽሙ ክንሪኦ የብልናን። ኣነ ከም ኣኖማሊ ርኢናዮ ምስቲ ናቹራል ፕሮግሬሽን ናይቲ ሕብረተሰብ ንኡ እንተጠመትና ኣብ ዝሓሸ ኮንክሉዥን ክንበፅሕ ንኽእል ዝብል ኣለኒ። ስለዚ ንግዜኡ ጠጠው ከብሎ ዘውዱ። ጽቡቕ። ናብ ዶክተር ክምለስ እየ። ቅድሚኡ ክቡራት ተኸታተልትና ኣብ ሰዓት 8 ኣቢሉ ናይ ሕቶን ርእይቶን ግዜ ክንህብ ኢና። ስለ ዝኾነ ክሳብ ሽዑ ተኸታተሉና። ዶክተር ቀጽል። እወ፣ ሕጂ ቅድሚ ቁፅሪ 3 ነጥቢ 3 ቅድሚ ምጅማርና ኣብዛ ናይ ኣገይን ኣብታ ሕቶ ክምለስ እየ። እዚ ኣካላት ናይቲ ሕብረተሰብ ሲ ክንደይናይ ይፋለጥ ዝብል ናይ ቋንቋ ሽግር እውን ኣለና። ሕጂ ገሊኣቶም፣ ያኒ፣ እቲ፣ እወ፣ to be honest with you፣ ገሊኦም ትግርኛ ይፈልጡን እዮም። ንኣብነት ገሊኦም ነዊሕ ገይሮም ኣብ ስደት ዓረብኛ ጥራሕ እዮም ዝፈልጡ። ሕጂ ንኣብነት፣ ኣብ ናይ ይከኣል፣ ሓደ ኣብ ዓባይ ብሪጣንያ ይነብር፣ እቲ ዝሓቶ ዝነበረ ብትግረ ሓቶ ነይሩ፣ ንሱ ድማ ብዓረብኛ ይመልስ ነይሩ። ምኽንያቱ እቲ እሱ ብዓረብኛ ዝያዳ ኤክስፕሬስ ክገብር ይኽእል፣ ነዚ ኒው ተርሚኖሎጂስ ወገለ መለ ብትግረስ ኣይክእልን እዩ ማለት እዩ። ድሓር እውን ሓቲትዎ እቲ ዝሓቶ ዝነበረ ሰብ ገለ ብትግርኛ ፈትን ኢልዎ። ትግርኛ እውን ዝያዳ ኣሸጋሪት ኮይና ማለት እዩ። ስለዚ to be honest with you፣ ቋንቋ ክፈልጥ ዘይደሊ ሰብ የለን። ግን እቲ፣ well፣ ኣይተምሃርካያን ማለት እዩ፣ ወይ ድማ ክእለት የለን። እዛ ናተይ ትግርኛ እውን ከምታ ስምዓ ዘለኹም ሓንካስ ትግርኛ ናይ ከረን እያ። ስለዚ እንታይ ማለት እዩ፣ ናይ ቋንቋ ሽግር ኣሎ። ገሊኦም ከምዚ ዓረብኛ ክዛረቡ ከለዉ ገሊኦም እንታይ መስሎም ከምዚ they want to be, they want to Arabize Eritrea፣ ወይ ድማ ገሊኦም ከማን ትግርኛ ቁሩብ፣ to be honest with you፣ እዞም ኣብ ዓዲ ዘይዓበዩ ኣብ ሱዳን፣ ኣብ ምስ ግብፂ ወለገለ ንዖም ኣሸጋሪ እዩ ብዘይካ ዓረብኛ። ሕጂ እቲ ካልኣይ ኣካል ናይቲ ሕብረተሰብ ድማ ነዚ ክርድኦ ኣለዎ ማለት እዩ። ኣነ ክብል ክእል ቋንቋታት ብዙሕ ምፍላጥ እዚ ሃብቲ እዩ። Everyone wants to know more languages። ግን ሓንሳብ በቃ የለን፣ የለን እታ ክእለት። እዛ ናይ ቋንቋ እውን ቁርብ እንታይ ሽሙ ክንህብ ኣለና። ብዝተኻእለ መጠን ክንርዳእ ኣለና። ሓደ ብዓረብኛ ክዛረብ ከሎ ወይ ድማ ሓደ ብትግርኛ ክዛረብ ከሎ፣ ኻላስ ንሳ ንዓ እዩ ዝፈልጥ ማለት እዩ። እቲ ከምዚ ሴንሲቲቭ ኢሹ ክንወስዶ የብልናን በሃላይ እየ። ምኽንያቱ ኣብዛ ናይ ይከኣል፣ ኣነ ኣሽማት ክጠቅስ ደልየ ኣለኹን፣ ግን ኣብ ፌስቡክ ወፂኡ ነይሩ። ሕጂ እሱ ይኣክል። እወ፣ ይኣክል፣ እወ። ሶሪ፣ ይከኣል ኢለ፣ ይኣክል፣ እወ። It's okay. ብትግርኛ፣ ብትግረ ይሓቶ ነይሩ፣ ብዓረብኛ ይምልስ ነይሩ፣ ከምቲ ዝበልኩኻ። ሕጂ ኣብቲ ኮመንትስ እንታይ ተጻሒፉ ነይሩ? ሓደ እንታይ ኢሉ? ኣህ ኢሉ። ብትግረ ትሓቶ ነይርካ፣ በታ ቋንቋ ናቱስ ንሱ ብዓረብኛ ይምልስ ነይሩ ኢሉ። ኣነ ግን ከምታ ዝርድኣ፣ ብትግረ ነቲ ክብሎ ዝደሊ ዝነበረ እቲ ተርሚኖሎጂስ ኮይኑ፣ እቲ ናይ ፖለቲካል ተርሚኖሎጂስ፣ I don't think he can explain it in ትግረ። ስለዚ እዚ ቁሩብ ክንርድኦ ኣለና ማለት እዩ። ናይ ቋንቋ ሽግር ኣለና ኤርትራውያን። ከምዚ ሕጂ እዚ ሰዋሂሊ ንኣብነት፣ ኣብ ታንዛኒያ ይብሉ ብዙሕ ቋንቋታት ኣሎ። ግን እታ ሰዋሂሊ ንኩሎም ትእክቦም። They all speak Swahili. خلاص፣ language is what? It's a tool of communication. ሕጂ ንሕና እሳ ቁሩብ ኣሸጊራትና ኣላ ማለት እዩ። ገሊኦም in a cynical way፣ ገሊኦም ግን ብዘይ ምፍላጥ። We shouldn't be sensitive በሃላይ እየ ኣነ። እቲ ቋንቋ ብተኻእለ መጠን ንኹሉ ዝእክብ ቋንቋ፣ we have to use it. ኣነ ከምኡ በሃላይ እየ። ምኽንያቱ ኣብቲ ምፍላጥ እንዲና ንዛረብ ዘለና፣ ቋንቋ ኣገዳሲ እዩ። እታ ካልኣይቲ ነጥቢ፣ እታ ኣቕሪባያ ዝነበርኩ፣ እቲ ተራ ናይ መንግስቲ ኤርትራ፣ ተራ ናይቶም ኦፖዚሽን ኢለ ነይረ፣ ተራ ናይ ሲቪክ ሶሳይቲስ፣ ኣብታ ተራ ናይ መንግስቲ ኤርትራ በስ ገለ ክዛረብ ይፈቱ። ንሶም እውን ንጥቕሞም ዝገበርዎ ነገር እዩ። ሕጂ ንኣብነት ኣብዚ ናይ፣ እዚ እንታይ ኢኻ ትብሎ፣ እዚ ናይ ናሽናል ሰርቪስ፣ Yes. ኣብኣ እንታይ ይገብሩ? ኦኬ፣ ኩሎም ኣብ ሳዋ ይዕለሙ፣ ድሕሪኡ ይውዝዑ ማለት እዮም። ግን ኣብ ሓንቲ ቦታ ኮፍ ኣየብልዎምን፣ ይቀያይርዎም። ንምንታይ? እሱ ፍሉጥ እዩ። It's tactic. ምስቲ ሎካል ኮሚኒቲ ምስኡ ንኸይትፋለጥ፣ ምስኡ ሪሌሽንሺፕ ከይትገብር፣ ለኣኑ ምስ እምነት ምስ you create trust within the community፣ ድሕሪኡ ገለ ክትገብር ኢኻ ማለት እዩ። እሶም፣ ንፈልጦ ኢና ዘይከ። ግን ከምኡ እሶም እቲ positive outcome of this ኣነ ህዝቢ ክፋለጥ፣ ብዝያዳ ክፋለጥ ክኢሉ በሃላይ እየ። ምኽንያቱ ኣብ ስደት ክትረኽቦም ከለኻ እዞም ቀደም ለሰይ ካብ ተሲናይ ዝወፀ፣ ካብ መንደፈራ ዝወፀ ኣይፋለጡን እዮም። ሎሚ ግን ቁሩብ ይፋለጡ እዮም። ምኽንያቱ they have a common experience። ስለዚ ቁሩብ እንታይ ሽሙ ህዝብናስ ኣብ ውሽጢ ዘሎ ሎሚ ብዝያዳ ይፋለጥ እዩ። ምኽንያቱ ሙቭመንትስ ኣሎ፣ ሙቭመንትስ ኣሎ። ሕጂ ኣነ ንኣብነት ኣነ ኣብ ብዙሕ ኣስመራ ከይደ፣ ካብ ከረን that's it። ድሕሪኡ ድማ ሱዳን ከይደ። ስለዚ ግን ሕጂ ዘለዉ መንእሰያት ኩላ ኤርትራ ፈልጥዋ እዮም ክትብል ትኽእል ማለት እዩ። ኢቭን ቅሾት ቅሾት ወይ ድማ፣ so that's one good thing I would say፣ ያኒ። ሕጂ ኣብኣ ገለ ክዳነ፣ ክብረኣብ ገለ ክብሉ ደልዩ መስለካ? ኣብታ ናይ ቋንቋ። ቅድሚ ኪዳንን ክብረኣብን ሓንቲ ኣብቲ ዘልዓልካዮ ነጥቢ ስርዓት እዚ፣ እወ። እቲ መንእሰይ ፈጺሙ፣ እቲ ዝዓበየ ዕድሉ ትምህርቲ ምቕጻል እዩ። ስለዚ ኣብቲ ናሽናል እወ። ሰርቪስ ወሰን ዘይብሉ፣ ኣብ ድንቁርና ሒዙ፣ ቀይዱ ዕድል ከሊእዎ ምህላው ብሰንኩ ኸዓ ሓደ ካብቶም ፋክተርስ ናይ መሰደዲኡ ምኽንያት ዝኾኑ እዩ። እወ። ግን ሓደ ፖዚቲቭ ነጥቢ ዘልዓልካያ እንታይ እዩ? ኣብቲ ሃገራዊ ኣገልግሎት ምፍላጥ። እንከሎ፣ ንሃገርካ ዙራ ዝብል ፕሮግራም እወ፣ እወ፣ ገይሩ። እወ። እቲ ናይ ሕጂ መንእሰይ ካብቲ ንሕና ዝነበርናሉ ግዜ፣ ንሕና እኳ እቶም ኣብ ምግዳል ዝነበርና ክሳዕ እቲ ክንበጽሖ ንኽእል በጺሕና ኢና፣ ነቲ ህዝብና ከነለሊ ክኢልና ማለት እዩ። እወ፣ እዚ ሕጂ እወ። ዘሎ ግን፣ ንኹሉ ኤርትራ ክዘውር ስለ ዝግደድ፣ ንመን ኣየናይ ሕብረተሰብ ኣበየናይ ኣሎ፣ እንታይ ቋንቋ ይዛረብ፣ ነንሕድሕዱ እቲ ሳዋ ዝተዓለመ ወይ ከዓ ትምህርቲ፣ ወታደራዊ ትምህርቲ ይኹን ናይ ቀለም ትምህርቲ ዝወሰደ ዝያዳ ክፋለጥን ክቀራረብን ገይርዎ ኣሎ ክብል ይኽእል። ኪዳነ ወይ ክብረኣብ ዝቐረበ። እዋ፣ እታ ናይ ቋንቋ ኣገዳሲት እያ። ምክንያቱ ቱ ሴንሲቲቭ ኮይና፣ ኣብኣ እንተ ኮሜንት እንተ ትገብሩስ ጽቡቕ ነይሩ። ጽቡቕ። እዋ፣ ኣነ እዛ ናይ ዶክተር ሰላሕ ኣገደስቲ ሕቶታት ኣልዒሉ መሊሽወን እዩ ከማን። ኣይ ቲንክ ሞር ከም ሕቶ እንተተገድፈ ዝሓሸ እዩ ምበልኩ። ግን ኮሜንት ክገብር ተኾይነ፣ ቅድሚ ሕጂ ኣብቲ ኔሽን ቢልዲንግ ክንብል ኣብ ዝብል ኣርእስቲ ነዚ ናይ ቋንቋ ብሰፊሑ ትሪት ጌርናዮ ነርና። ሕጂ ሓደ ካብቲ ናይ ቋንቋ ነገር እንታይ እዩ? እቲ ናይ 1952 ኮንስቲቱሽን፣ እተን ኦፊሻል ላንጉጅስ ዓረብን ትግርኛን እዩ። ሕጂ ኣብቲ ሃገር ሶሻል ፒስ ኣምፂኡ ቅቡል ነይሩ። ሃገር ነንሓድሕዳ በዘን ኦፊሻል ቋንቋታት እዚኣተን እያ ኮሚኒኬት ትገብር ነይራ ነፍሳ። እቲ ስራሕቲ ናይ መንግስቲ ይኹን እቲ ናይ ትምህርቲ እውን ብኸምዚ እዩ ተሰሪዑ ነይሩ። ሕጂ እቲ ክርስትያናዊ ሸነኽ ናይቲ ሃገር ብሌኑ ድዩ ገለመ ድዩ ኩሉ ማለት እዩ። እዚ ንቋንቋ ትግርኛ ከም መምሃሪ ይጥቀመሉ ነይሩ ማለት እዩ። ኣብቲ እስላማዊ ሸነኽ ከዓ ንቋንቋ ዓረብ። ሕጂ ብዙሕ እዛ ናይ ዓረብ ነገር፣ ንሳ ናሽናል ወይ ካብ ማለት ኣብ ሕብረተሰብ ኤርትራ ብዙሕ ዝዛረበላ ስለ ዘየሎ ከመይ እዩ ትግረ ከሎ ዶ ገለ ዶ? ኖ፣ እዚ ይኮነን። ሕቶ ናይ እንታይ ኣይኮነን፣ ናይ እዚ ቋንቋ እዚ። እቲ ሕብረተሰብ ዝሰማማዓሉ ቋንቋ ኢኻ እንታይ ክትገብር። ወላ ኡርዱ ዘይከውን ዓረብ ገዲፍካ፣ ድሕሪ እቲ ሕብረተሰብ ኡርዱ እዩ ነዚ ሸነኽ ናይ ሕብረተሰብ ናትና ብሓንሳእ ክጠምሮ ዝኽእል ኢሉ ተሰማሚዑ ንሳ እያ ትኸውን። ሕጂ ዓረብ ኦፍ ኮርስ ሱፕራናሽናል ታሽሚ ድሓር ሪሊጅስ ኮኖቴሽንስ ኣለዎ ኣብ ኤርትራ። ፕላስ እቲ ፕሮክሲሚቲ ናይቲ ኩሉ ከባቢና ዘሎ ብቋንቋ ዓረብ ዝዛረብ ዘሎ ህዝቢ እሱታት ኣሎ። ሕጂ ኣብ ኩሉ ዝዓበየ ከዓ እንታይ እዩ? እቲ ገለ ሸነኽ ናይ ሕብረተሰብ ናትና ቋንቋ ዓረብ እያ ኣይትውክለንን እንድሕሪ ኢሉ ተወዲኡ እቲ ነገር። በዚኣ እያ እታ ኮንስቲቱሽን ናይ 52 በዚኣ ጸዲቓ ነይራ ማለት። ሕጂ ኣብዚ ኩሉ ግዜ ፋሕ ደብል ኣይሰኣንን እዩ። እዚ ከም ናይ ጀብሃ እውን ሞዱስ ኦፐራንዲ ነይሩ። ሻዕብያ ግን ኖ ቋንቋታት ናይ ኤርትራ ኩለን ማዕረ እየን ዝብል ታሽሚ ሒዙ መጺኡ። ኣብ ሜዳ ከምኡ ነይሩ፣ ውሽጢ ከተማ ከምኡ ገይሩ። ሕጂ ኩሉ ቆልዓ ዝተወልደ ብማዘር ታንግ ናቱ ክመሃር ኣለዎ ገለ ኢሉ። ሕጂ ሕንፍሽፍሽ ኣእትይዎ ነቲ ኔሽን ማለት። ሕጂ እንታይ እዩ እቲ ጸገም ዘሎ ሕጂ? እቲ ቋንቋ ሕጂ ንኣብነት ሓደ ቆልዓ ብሌናይ እንድሕር ኮይኑ ወይ ሳሆታይ እንድሕር ኮይኑ፣ ሕራይ ብቋንቋ ሳሆ እዩ ዝምሃር ኣብቲ ፕራይመሪ ኤዱኬሽን ማለት እዩ ብሕልፊ። ግን እቲ ታሽሙ ብምንታይ ዝፀሓፍ? ብላቲን። ሕጂ እዚ ሰብ እዚ ክሳብ ግሬድ 6 እቲ ናይ ቋንቋ ትግርኛ እቲ ካልኣይ ሸነኽ ማለት እዩ ናይቲ ሕብረተሰብና፣ እዞም ፊደላት እውን ከይፈለጠን ይዓቢ ማለት እዩ። ድሓር ካብ ግሬድ 6 ንድሓር ካብ ቋንቋ እንግሊዝ እዩ ክምሃር ማለት እዩ። ሕጂ what happens? እዚ ሰብ እዚ ካብቲ ቀደም ናይ ቅድም ምዕባለ ካብ ኩሉ ትግንኖ ኣለኻ ማለት እዩ። መፅሓፍ ከንብብ ኣይኽእልን፣ ዋላ እንታሽሙ ከንብብ ኣይኽእልን እዩ፣ ዋላ መፅሓፍ፣ ዋላ nothing። ሕጂ ግሬድ 12 ወዲ can't even read ናይ ቀደም ታሪክ ብትግርኛ ዝተፃሕፈ ናይ ዓዱ ማለት ብብለን ዝተፃሕፈ የለን for sure። ወይ ናይ ረፈረንስ ታሽሙ ከማን የለን፣ ቴክስት ቡክ የለ፣ ገለ የለ። ሽዑ ጠፍጢፍካ ዝተገብረ ነገር እዩ። ዋላ እቶም መምሃራን ሽዑ ጠፍጢፍካ ዝተገብረ ካብቶም ሃይ ስኩል ገለ ዝነበሩ ተምሃሮ ካብኦም ዝመፀ እዩ። ሕጂ ኩሉ እቲ ታሽሙ ሕንፍሽፍሽ የእትይዎ ከም ዘሎ I think ኩሉ ሕጂ ዋላ ንኣብነት ኣብታ ናይ ቅድሚ ክልተ ሰለስተ ዓመት ዝወፀት እታ ልሳን ናቶም ሕድሪ ዶ ገለ ትበሃል፣ እቲ ቅድሚ 25 ዓመት ዝገበርዎ ፈተነ ናይ ኤዱኬሽን ኩሉ ከም ዝፈሸለ ኩሎም እቶም ሚኒስተራት ዋላ እቶም ሲኒየር ካድ ኤቭሪባዲ ሪኮግናይዝ ገይሩ። ንምንታይ? እቲ ላንጉጅ ፖሊሲ ናቶም ፍንጡሕ ፍንጡሕ ዘይተፀንዐ፣ ኩሉ እቲ ዝገብርዎ ዘሎ ዘይተፀንዐ ስለ ዝኾነ ብዓንደፍደፍ ሃገር ኣይዓብን እዩ፣ ሃገር ኣይምዕብልን እዩ። So it's been so negative. This is what's happening በዚ መንግስቲ እዚ ማለት እዩ። ሕጂ እቲ ናይ ላንጉጅ ፖሊሲ ናቶም ኮምፕሊትሊ ፈሺሉ እዩ። ሕጂ ዝተፀንዐ ኣይኮነን። ሕጂ ካብ ዳታ ዝተበገሰ ኣይኮነን። እንታይ እዩ ሕጂ እቲ ዳታ ዘድሊ እንድሕር ኮይና ነፍሲ ወከፍ ብሄረሰባዊ ጉጅለ ክንደይ እዮም? ክንደይ እዮም እቶም ናይቲ ቋንቋ ተዛረብቲ? ከመይ ጌርካ ኢኻ ኸ ነቲ ተምሃራይሲ ምስቲ ናይ ብሌናይ እንተኮይኑ ኮንስ ብሌን ጥራሕ ኣይኮነ ናቱ። ወላ እቲ ትግሬ፣ ወላ እቲ ከበሳ፣ ኩሉ ናቱ ካልቸር እዩ። ምስኡ ክጽሎ ኣለዎ ማለት እዩ። ኣንለስ ንስኻ እቲ ሚንስ ናይ መጽለዊ እንድሕር ደይሂብካዮ፣ ከመይ ገይሩ እዩ ዝጽሎ? How can you read? ሕጂ ንኣብነት ትግርኛ ዝተጻሕፈ መጻሕፍቲ እንድሕር ሃዎ ተንብብ ዘይትኽእል ኮይንካ። እዚታት ክሕሰበሉ ዝነበረ እዩ። ቅድሚ እቲ ፖሊሲ ሕጂ ይርድኦም ኣሎ። ሓንቲ ነገር ክገብሩ ከም ዘይከኣሉ። Which is wrong። እዚ ዝብል ዓይነት ታሽማ ኣካይዳ እዮ ዝብሎ ኣነ ብወገነይ። እሞ፣ እቲ ናይ ቋንቋ ሲ ዶክተር ሰላሕ ከም ዘልዐሎ very important እዩ። ቋንቋ ናይ ኮሚኒኬሽን ጥራሕ ዘይኮነ፣ ሓንሳ ናይ ኣይደንቲቲ ኮይኑ እዩ ዝመፅእ። ሓንሳ ሪሊጅስ ኮኖቴሽን ኣሎ። ሕጂ እቲ ናይ ቋንቋ እንታይ ሽሙ ክንገብር ከለና፣ ፖሊሲስ ክንሃንፅ ከለና፣ ሕጂ ቋንቋ ዓረብ፣ ናሽናል ትኹን ክብል፣ እቲ ትግርኛ ወይ እቲ ትግርኛ ትኹነሉ ንሱ እዩ ክማጎተላ ዘሎ፣ ብዝያዳ ካብቲ ቋንቋ ዓረብ ትኾነለይ ዝብል። እዚ ሃገራዊ ጉዳይ እዩ። ሃገራዊ ጉዳይ ስለ ዝኾነ ተሓጋጊዝካ እያ እቲ ሃገር ትሃንፅ፣ ተረዳዲእካ እያ እቲ ሃገር እቲ ሓደ ነቲ ሓደ እናመልኦ እያ ሃገር ትሃንፅ ማለት እዩ። ስለዚ እቶም ቀዳሞት ገይሮም ዕማም ናቶም 1952 ፅቡቅ እታ ሽሙ ሰሪዖምልና ነይሮም። ንሕና እቶም ድሕሪ ዝመፃና ወለዶ ግን ንፈልጥ ኢና ካብ ዝብል ኣልየን ዝኾነ ኣተሓሳስባ፣ ኣልየን ዝኾነ ናይ ብሓቂ ኣካይዳ ነዚ ክንትግብር ስለ ዝፈተና ነቲ ንቡር ፋሕ ኣቢልና ሓንቲ ነገር ከዓ ክንትኮ ይከኣልናን ማለት እዩ። And that's what's happening. Thank you. Yeah, yeah. Yeah, ጽቡቅ። ናብ ሕቶን ርእይቶን ምእታውና፣ ኪዳነ ተወሳኺ ርእይቶ ተልዩካ? እወ፣ ዶክተር ሳላሕ፣ ነታ ቋንቋሲ ከም ብቴክኒካዊ ከም ዝኣተዋ ገይረ እየ ተረዲኦ ኣነ። ቴክኒካዊ እንታይ ማለት? ኦኬ። ከም ሚንስ ኦፍ ኮሚኒኬሽን። እወ። ብዙሕ ቋንቋታት ንፍለጥ ከም መሳሰይ። ምኽንያቱ ቋንቋ፣ ንዓይ ሰለስተ ትርጉም ኣለዎ። ቋንቋ ከም ሜድየም ኦፍ ኤጁኬሽን ናይ መምሃሪ ቋንቋ፣ Yep. መዛረቢ። ሳልሳይ ቋንቋ ከዓ ከም ኣይደንቲቲ። ኣብታ ሳልሰይቲ ክትበፅሕ ከላ ኣብ ኤርትራ ፖለቲሳይዝ ትኸውን እታ ኩነታት። ሕጂ እዚ ናይ ቋንቋ ጉዳይ ሕጂ እታ ናይ ድሕሪ ናጽነት እንታይ እዮም ኢሎም? ናይ ወርኪንግ ላንጉጅ ኢሎም። ኣብ ኤርትራ ወግዓዊ ቋንቋ ዝበሃል ናይ መንግስቲ የለን። እንታይ ደኣ ዝሰርሑ ቋንቋታት ኢሎም ኣብኡ ቀሚጦመን ኣለዉ። ሕጂ እዚ ቋንቋ እዚ ብፍላይ በቲ መንነታዊ ሸነኹ፣ ሕጂ እዚ ኣድረስ ኣይንግበሮ። ምኽንያቱ እቲ ሓደ ዝዛረቦ ነቲ ሓደ ዘይክሰማማዓሉ ወይ ሓደ ካብቲ ኮንትሮቨርሲ ዶክተር ሳላሕ ብምንታይ እየ ተረዲአ ኣነ ከም ቴክኒካሊ ቋንቋታትና ሕጂ ቋንቋን ዳይቨርሲቲን ብሓፈሻ እሞ ኣብኡ ክንመፅእ ከለና ሕጂ ኣብ ውሽጢ ኤርትራ ከም ኤርትራ ከማን ናይ ቋንቋ ሽግር ዘይብላ ሃገር የለን። ከም ኮሚኒኬሽን እንታይ ማለት እየ? እቲ ከባቢ ከበሳ፣ ከባቢ መታሕት ዘሎ ከበሳ ትግረ ዛረብ እዩ። ከባቢ ከበሳ ዘሎ ትግረ ከዓ ትግርኛ ዛረብ እዩ። ኣብቲ ኩሉ ከተማታት ዝወሓደ ቋንቋ ዘሎ፣ ካብቲ ከባቢ ስኒ ናህና እዩ። ብቐሊሉ፣ ነንሕዱ ይዘራረብ እዩ። ኣብ ዳያስፖራ ግን ግደፎ ብደረጃ ሃገር ኣብ ውሽጢ ገዛና ከማን ሽግር ኣሎ። ምኽንያቱ ንወልዶም ቆልዑ ኣሜሪካውያን እዮም። ይስሕቁና ንኣብነት በቲ ቋንቋኦም። ኣነ ስኒ ብተመክሮ እየ እንቋቑሖ ክብል ተሰሚዑኒ ሓደ ቆልዓ ኣሎ ወደይ በዛ ሰሓቕ እዩ ዝፈልሕ። ምኽንያቱ ይገርሞ ከመይ ጌርና ሕጂ እቲ ቋንቋ ምስ ስደት ፋሕ ምስ በልና ሕጂ ብዙሕ ብዛዕባ እዚ ቋንቋን፣ ሕጂ ናይ ዶክተር ሰላሕ ከመይ ጌርና ርክብና ኢንክሪዝ ከነዕብዮ በዚኣ እንድያ ሕጂ እቲ ቋንቋ ክሰርሕ እዋ። ኩሉ ክፈልጥ ክፍትን እዚኣ ጀስት ከም ፖዘቲቭ እታ ቀንዲ ርእስና ኸ እንታይ ዓበይቲ ነገራት ግን እቲ ፖለቲካዊ ባህርያትና ኣነ ብዚኣ ንእሽተይ ኮመንት ዘላትኒ ፖለቲካዊ ባህርያት ፖለቲካሲ ብባህርያቱ ፍልልይ ምምሕዳር እዩ። ኣብ ኤርትራ ግን እንታይ ጸኒሑ ብብረት ጌርካ ፍልልይ ከይህሉ ምሕላው። ሕጂ ክንዓብሶ ኢና ጸኒሕና። መን ይገብሮ ብዘይገድስ ብፕሮፓጋንዳ ብቤት ማእሰርቲ ብምጽላም እንዳገበርካ ሕጂ እዚ እንታይ ኢና ደሊና ዘለና ዩኒቲ ዳይቨርሲቲ ክንኮንና ክንፍንዎ ክዕበስ የብሉን ሓደ ኤርትራዊ ዘሎ ቁጠባዊ ርእይቶ ፖለቲካዊ ርእይቶ፣ ማሕበራዊ ርእይትኡ ናይ ኩላህና ኤርትራ ክንገብራ ክፍኖ ደሊና ኣለና። ሕጂ ሽፍት ከተርኢ እያ ኤርትራ። ሃገርና ተቐይሮ፣ ተቕይር እንዲ ዝበሃል ኢና፣ ተቕይር ከተርኢ ተቐሪባ ኣላ። ነዚ ተቕይር እዚ መዓስ? ሕጂ፣ ሕጂ፣ ሕጂ። ስለዚ ኢና ንዛረበሉ ዘለና። ረለቫንት እዩ ፖለቲካሊ ማለት እየ። መዓስ እዩ ክረአ እቲ ሽፍት? ሕጂ። ብመን እዩ ክረአ? መን እዩ ክገብሮ? ኣነ ክገብሮ ኣለኒ። መን ክገብሮ ኣለዎ? መምህር ዘርኡ ክገብሮ ኣለዎ፣ ዶክተር ሳላሕ ክገብሮ ኣለዎ፣ ወዲ ተስፉ ክገብሮ፣ ነፍሲ ወከፍ ኤርትራዊ ነዚ ተቕይር እዚ ክቕረብ ኣለዎ። እዚ ተቕይር እዚ ሽፍት ኸ ቀጻሊ እዩ፣ ከምቲ ሕጂ ዝበሎ ወዲ ተስፉ። ቀጻሊ እንዳቐጸለ፣ እንዳቐጸለ ጠጠው ኣይብልን እዩ፣ ብሓንቲ ነገር ኣይኮነን። ሕጂ እቲ ኤርትራዊ ፖለቲካዊ ሃዋህው፣ ኤርትራዊ ፖለቲካዊ መንነት ኣብ ክሊ ዩኒቲ ኢን ዳይቨርሲቲ ከመይ ንሃንጾ? እታ ቀንዲ ነጥቢ ንሳ እያ። እቲ ዳይቨርሲቲ ማለትና ተረድኡና፣ ዳይቨርሲቲ ዳዝ ኖት ኢኳል ቱ ፍራግመንቴሽን ተባሂሉ ተገሊጹ እዩ። ፋሕፋሕ ንበል ማለት ኣይኮነን። ካልኣይቲ ቀንዲ ሕማምና ኣብ ኤርትራ፣ ዩኒቲ ዳዝ ኖት ኢኳል ቱ ሓንቲ ርእይቶ፣ ሓደ ሰልፊ፣ ሓደ ውድብ። እዚኣ ፕሊዝ ሌትስ ድሮፕ። እዚኣ እታ ሕማምና። ዓብላል ረዳድኣና እንታይ ማለት እዩ? ዩኒቲ ኣብ ሓንቲ ርእይቶ ምጥቕላል፣ ኣብ ሓደ ሰልፊ፣ ኣብ ሓደ ፖለቲካዊ ውድብ። እዚኣ ኣጥፊኣትና ርኢኹማ። ኣብ ውሽጢ ህዝባዊ ግንባር ሓደ ርእይቶ፣ ሓደ ሰልፊ፣ ዳሕራይ ናብ ሓደ ሰብ መጽያ። እዚ ቅትለት እዩ። ስለዚ ካብ ዳይቨርሲቲ ኤንድ ዩኒቲ ኢን ዳይቨርሲቲ እዚ ማለት እዩ። እሞ ኣይተኻእለን። ክሳብ ሕጂ ኣብ ከባቢና ክኽእልዎ ኣይረኣናን፣ ንሕና ኣይከኣልናዮን። ንሕና ንዩኒቲ ኢን ዳይቨርሲቲ ከነመሓድር ዝያዳ ብቕዓት ኣለና። ከም ህዝቢ መጠን ብትካል፣ ብሕጊ፣ ዝባን ሕጊ እንዳበልና ንኸይድ ህዝቢ ስለ ዝኾንና። ስለዚ ከምኡ ስለ ዝኾነ ስኒ ንሓዳሽ ኤርትራ ዝቕረብ ሓድሽ ውልቀ ሰብ፣ ሓድሽ ኣረኣእያ፣ ሓድሽ ፖለቲካዊ ርእይቶ ከመይ ንባብል? ሕጂ ቋንቋ ኣብ ኮንቴክስት ናይዚ ኣነ ዝሪኦ ንግዚኡ። እቲ ካልእ ግን ወግዓዊ ቋንቋ እንታይ ክኸውን እዩ? ቅዋምና እንታይ ክኸውን እዩ? ኣይ ቲንክ ሕጂ ንሕና ብሬድዮ ገለ ጌርና ዘይኮነሲ ነቲ ዩኒቲ ኢን ዳይቨርሲቲ ዝሕሉ ኮይኑ ኣብኡ ኣብቲ መስርሕ ምስ ኣተና፣ ኣብ ሓድሽ ሓድነታዊ ግዝያዊ መንግስቲ ምስ ኣተና ሽዑ ንዛረበሉ ሕቶ እዩ በሃላይ ኣነ። የቐንየለይ ንግዜ። ግርም፣ ዶክተር ሳልሕ ናባኻ ቅድሚ፣ ዶክተር ሰላሕ ቅድሚ ናባኻ ምምላሰይ ንገለ ክልተ ሰለስተ ደቂቕ ናይ ዕረፍቲ ግዜ ክህብ እየ ንሕቶን መልስን። መምህር፣ እወ፣ ኣይ ቲንክ ቁጽሪ 3 ኣይደንቲቲ ፖለቲክስ፣ እሳ ዓባይ እያ። ንሳ ንበይና ሙምኪን ናይ ሓንቲ መዓልቲ ፕሮግራም ክትከውን ማለት እያ። ስለዚ ኣይ ቲንክ ምኽንያቱ እሳ ንሕደጋ ማለት እዩ ንመጻኢ ግዜ። ጽቡቕ። ሕጂ ዝያዳ ዕድል ትህብ ንሰማዕትና፣ ሶም ርእይቶም ክብሉ ሕቶታት ከማን፣ ያኒ፣ ምኽንያቱ ኣይደንቲቲ ፖለቲክስ፣ እቲ ኮንሲኮንስስ ናቱ፣ ኮዝስ ናቱ፣ ማነጅመንት ናቱ፣ ወደሓር ድማ ኣብ ትራንዚሽን እንታይ ሳዕቤን ከምጽእ ይኽእል ገለ ዝብል፣ መምኪን እዚኣ ኣብ ካልኣይ ግዜ ንገብራ ማለት እዩ። ጽቡቕ። ንርኣዮ እቲ ግዜ ንሕጂ፣ እንተ ደኣ ዘየርኪብናሉ፣ ከምቲ ዝበልካዮ ንዝመጽእ ንሰርዖ። ክቡራት ተኸታተልቲ፣ ክህልወኩም ዝኽእል ሕቶን ርእይቶን ናብ ኣጋይሽና ነዛ ክሳዕ ተቕርቡ፣ ነዛ ሙዚቃ እዚኣ እናሰማዕና ንጽናሕ። መን ክብል? ሄሎ፣ ኣነ እብራሂም እየ። እብራሂም፣ ንዶክተር ሰላሕ ሕቶ ኣለካ ዶ? ዌል፣ ያ፣ እንታይ ሽሙ፣ እዚ ክዛረቦ ዝደሊ ዘለኹ፣ ብ2 ደቂቕ፣ ብ3 ደቂቕ ዝውዳእ ኣይኮነን። ግን ኣነ እንተ ሓጺር ክዛረቦ ዘሎ ሕጂ ኣብታ ሒዝዋ ዘሎ ብዛዕባ ቋንቋ ንብል፣ ኣነ ከም እብራሂም ክብለኩም፣ ክገብሮ ዝደሊ እንድሕር ኮይኑ፣ ቋንቋ ትግርኛ ኣብ ናይ ዓለም ክኣቱ ይደሊ እየ። ንኣብነት ክብለካ፣ ገዛ ክትብል እንከለኻ ክልተ ፊደል ኣለዋና። ንዘን ክልተ ፊደል 98 ትርጉም ከምጻለን ንኽእል። ንዚአን ክገብር እንከለኹ፣ ናብ ሰለስተ ክትገብር እንከለኹ፣ ከምኡ እናበዝሐ መጽእ ማለት እዩ። ስለዚ ቋንቋ ትግርኛ እቲ ዝሰፍሐን እቲ ዝማዕበለን ቋንቋ ከም ምዃኑ ከረጋግጸልኩም እየ። ግን ንዚ እብራሂም፣ እብራሂም። ሓንሳ፣ ሓንሳ። ስምዓኒ እሞ፣ ነዚኣ ሕጂ ስምዓኒ፣ ስምዓኒ። ሕጂ ኣብቲ ንብዙሕነትና ዘንጸባርቕ፣ ንምሳሌ ቋንቋ ተላዒሉ። ሕጂ ምስኡ ዝተተሓሓዘ ሓጺር ርእይቶ ወይ ከዓ ሕቶ እንተልዩካ ኣቕርብ። እንተዘየሎ ናብ ሰፊሕ ትግርኛ ኣብ ዓለም ክኣቱ ክንብል ኣይኮነን። ኖ፣ ኖ፣ መምህር፣ መምህር ደሓን፣ ኣነ ሕደጎ ንስማዕ መምህር ደሓን፣ ምኽንያቱ፣ ኖ፣ ግዜ የብልናን ብዛዕባ እሞ ኣነ ብዙሕ ኣይዛረበካን፣ እብለካ ኣለኹ። ሕጂ ብዙሕ ክዛረበካ ዘይዝኽእል፣ እዚ ኮፍ ኢልና ክንዛረቦ ንኽእል እዩ። ኣብዚ ዝውዳእ ኣይኮነን። እቲ ዳይቨርሲቲ ናይ ዊነት ገለ ምንታይ ሕጂ ቋንቋ ሕጂ ትግርኛ ክብለካ እንከለኹ ንትግርኛ ንግበራ ጥራይ ማለት ኣይኮነን። ዓረብ ከድልየና እዩ፣ እንግሊዝ ከድልየና እዩ። ኣብ ኤውሮፓ ዘለዉ ከም በብቋንቋኦም ዝውልድሉ ዓበቑሉ ከማን ከማዕብሉ ክፈትኑ እዮም። ግን እዚ ከመይ ጌርና ምስ ትግርኛ ነተኣሳስሮ መንገዲ ከርእየኩም እየ። እሞ ኣብ ካሊእ ግዜ እንተኾይኑ እምበር ንዑ ዝኾን ባይታ የብልና። ሕጂ ይብለካ ኣሎ። ኣነ እቲ ርእይቶ ዝብለካ፣ እዚ ክገብሮ ደሊ ዘሎ፣ ክገብሮ ደሊ ዝብለካ ዘሎ። ሕጂ ክዛረቦ ደሊ። ጽቡቕ። ያ። ጽቡቕ። ያ፣ ስለዚ ተዘይኮይኑ ናይ ሎማዓንቲ ፕሮግራምኩም the most amazing program so far I found interesting. So keep going. ቀጽልዎ። Thanks, Ibrahim. Okay, ቻው፣ ቻው፣ ባይ። ሽክረን፣ ሽክረን፣ ሽክረን። ሓቲ፣ ሃሎ መምህር። ኣለኹ። ኦኬ፣ ኦኬ። ኦኬ፣ ክንቅጽል ንኽእል ኢና። ዝሓቱ እንተልዮም ኣብ መንጎ ክነእትዎም ንኽእል ኢና። ስለዚ ናባኻ እዩ፣ ዶክተር። All right. I think እዛ ናይ identity politics፣ ኣነ still I feel we need to give it a good time. ንዓ ንስገራ እብል፣ ምኽንያቱ ንሳ፣ really we need to focus on, because at the moment our problem is identity politics. ያኒ፣ እንታይ ሽሙ፣ ማነጅ ንገብሮ የለናን። ብኡ ከዓ እቲ ህዝቢ ፋሕፋሕ ዝብል ዘሎ። ንዓስ ግዜ ክንህብ ኣለና። ያኒ፣ ኣነ ዝርእዮ ዘለኹ ሰብ ንሕዱ የኽብር የለን፣ ምኽንያቱ፣ they are now organized on social identity፣ religion ኮነ፣ ethnicity ወላ region፣ ንዓስ ብጽቡቕ፣ ያኒ፣ ጽቡቕ ግዜ ሂብና፣ ደሓር ድማ እዚኣ ከመይ ገይራ ኣብ ትራንዚሽን፣ እቲ consequences ናታ ኣብ ትራንዚሽን፣ if we don't start managing it now፣ ከምኣ ትብል እሳ ዕቢ ዝበለት እያ። ኣነ ንዓ ንሕደጋ ንብል። ኣብታ ናይ ኮንስቲቱሽን ኣነ ከምቲ ክዳነ ዝበሎ፣ ንሕና we not experts here። ኣብኡ ኣብቲ ኮንስቲቱሽን ሜኪንግ ፕሮሰስ ገለመለ ኣብቲ ሊጋል ኢሹስ ኣብኡታት ክንዛረብ ኣይኮናን። ግን እንታይ ማለት እየ፣ ከምቲ ክብረኣብ ዝበሎ እቲ 1952 ውክልና ህዝቢ ኢኻ ኣልዒልካ ዘለኻ ኣብ ምቋም ኮንስቲቱሽን። እወ፣ ውክልና ናይ ህዝቢ እየ። እቲ እንታይ ሽሙ ይኮነን። እቲ ሊጋል ፕሮሰስ ናቱ ይኮነን። እሱ ናትና ኣይኮነን። ዶክተር፣ ሓንሳብ። ኦኬ። ሃሎ፣ መን ክብል? ኦኬ፣ ሄሎ። ሄሎ። ሄሎ፣ ሰላም፣ ከመይ ትኾኑ? ዓምሪ ምሳኹም ዘለኹ ካብ ኣውስትራልያ። መርሓባ ዓምር፣ ከመይ ትኸውን? ሃየ። ጽቡቕ፣ ሰላም። ጽቡቕ ኣሎ ፕሮግራም፣ ሓድነት ኣብ ብዙሕነት፣ very important topic እዩ። ግን ከም ዝበልኩሞ ግዜ ስለ ዘየሎ፣ ብሓጺር፣ እቲ ሓንቲ ነገር ክብላ ዝደሊ ዘለኹ ኣነ፣ እቲ ሽግር ዘሎ፣ ከምቲ ሓው ክብረኣብ ዝበሎ፣ ናይቲ ስርዓት ቅድም ካብ ሃይለ ስላሴ ጀሚሩ ናይ መግዛእቲ ስለ ዝኾነ፣ ነቲ ህዝቢ ፋሕ ንኽብል፣ እንታይ ትብሎ፣ ሮንግ ኢንፎርሜሽን ይሰድድ ነይሩ። ሕጂ እውን እቲ ድሕሪ ናጽነት እውን ኣይተቐየረን። እቲ ዘሎ ስርዓት ፈላሊኻ ምግዛእ ስለ ዝኾነ፣ እቲ ሓድነት ክረጋገጽ ኣይከኣለን። ክንዲ ዝረጋገጽ እንዳለሓቐ ከይዱ። ግን ካብኡ ዝገደደ ድማ እዚ ኣብ ወጻኢ ዘሎ ከም ኦፖዚሽን ተባሂሉ ዘሎ እውን ኩሉ ብኣውራጃ፣ ብሃይማኖት፣ ተፈላልዩ። ስለዚ ህዝቢ ኤርትራ ኣብ መንጎ ጠፊኡ ማለት እዩ። ምክንያቱ ኩሉ ግዜ ህዝቢ ክመሃር ኣለዎ፣ ክትምህሮ ኣለካ። እቲ ሓድነት ንክመጽእ ብትምህርቲ እዩ ዝመጽእ፣ ብምቕሓት እዩ ዝመጽእ። ግን ኩሉ ንጥቕሙ ኢሉ ይፈላለ ኣሎ። ስለዚ እቲ ሽግር ዘሎ፣ ንኣብነት ሕጂ ኣብ ሳዋ ዝነበሩ ታሪኽ ናይ ኤርትራ ካብቲ እስያ ዝደልዮ ገይሮም እዮም ዝነግርዎም። እቲ ከለ ሽፍታ እዩ ነይሩ፣ ከምዚ ሰውራ ኣይነበረን፣ ከም ንሶም ጥራይ ተቃለሱ። ሓሶት ታሪክ ሕጂ ምስኡ ንክትረዳዳእ ሽግር ይመፅእ። ሓራይ ድማ ክልተ ነገር ኣሎ። ንሕና ንዛረቦ ዘለና ናይ ቀደም እዩ። ንኣብነት ተጋድሎ ሓርነት ኤርትራ ካብ 1981 የላን፣ ካብ ሜዳ ስለ ዝወፀት። ካብ ድሕሪ ናፅነት ድማ ሕጂ 28 ዓመት ኮይኑ ኣሎ። እቲ ሓድሽ ጀነሬሽን ንሕና ኣይንፈልጦ የለና እንተሓሳስቡ። እቲ በቲ ናይ ቀደም ኢና ንኸይድ ዘለና። ስለዚ ፈርስት ስቴፕ ክንርዳእ ኣሎና፣ ከመይ ከም ዝሓስቡ፣ እንታይ እዮም ዝብሉ፣ ናቶም ደረጃ ወሪድና ናቶም ንዖም መልሲ ክንህብ ኣሎና። እዚ ድማ በዚ ዝካየድ ዘሎ ከምዚ ሬድዮ ንጋባእ ኮይኑ ካልእ ሬድዮታት ፕሮግራማት ገይሩ ንኸረድእ ክጅምር ኣለዎ። ምክንያቱ እቲ ቃልሲ ዝመፅእ ጥራይ ናይ ብረታዊ ወይ ፖለቲካዊ ቃልሲ ዘይኮነ ናይ ፍልጠት ቃልሲ ክኸውን ኣለዎ። እቲ መጀመርታ ናይ ንቕሓት ቃልሲ እዩ። ምክንያቱ ሰብ ብዲፍረንት ሮንግ ኢንፎርሜሽን ኣለዎ። ንኣብነት ሕጂ ኩሉ ቀይሮሞ ታሪክ ወዲ ደቡብ ብለካ፣ ደቡብ ዝበሃል ዓይነት ኣይፈልጥን እየ ኣብ ኤርትራ ደቡብ። ንዓይ ሓድሽ ነገር እዩ። ስለዚ እቲ ብዙሕ ለውጥታት ተረኺቡ ስለ ዘሎ ካብኡ ክንብገስ ኣሎና፣ ንዑ ንክንዕሪ። ንሕና ሽዑ ድማ ከምቲ ንሕና ዝበልናዮ ንጋባእ ተጋቢእና ተመያይጥና ኮፍ ኢልና ኣብቲ ሓድነት ክንበፅሕ ንኽእል። ግን መጀመርታ ግን ክንርዳእ ኣሎና እቲ ሶሳይቲ ሓድሽ ሶሳይቲ ከም ዘሎ። ምክንያቱ ናይ ተጋድሎ ሓርነት ዝነበረ ታሪክ ሓሊፉ እዩ። ሕጂ ኒው ጀነሬሽን መፂኡ ኣሎ። ንዑ ክንርድኦ ኣሎና። እቲ እስያስ ዘበላሸዎ ድማ እቲ ሓድሽ ሮንግ ጌጋ ዝኾነ ታሪክ ተረዲእና ንዑ መልሲ ክንህብ ኣሎና። ስራሕ ደብል እዩ ዘሎ ሕጂ። ግን ህዝቢ ኤርትራ ቀደም ሽግር ኣይነበሮን። ከም ሓደ ህዝቢ ወላ ፍልልይ እንተነበረ ፋለጥ ኣይነበረን፣ ግን ይከባበር ነይሩ። ሕግታት ነይርዎ ኩሉ ሓደ በቲ ሕጊ ናቱ። ግን ሎሚ ኮምፕሊት ዲፍረንት ሶሳይቲ ተፈጢሩ ኣሎ። ሓዳሽ ኤርትራ ዝበሃል በቲ ንሶም ዝደልይዎ። ስለዚ ዘረባ ክንውሕ ኣይደልን። They are doing good, but we have to be study ኣፅኒዕና ካብቲ ዘሎ ኩነታት ክንበገስ ኣሎና እዩ ዝብል ሓሳብ ኣሎኒ። ቴንክ ዩ፣ የቐንየለይ። ጽቡቕ ሓሳብ ዓምር፣ የቐንየልና። ቀጽል። ዶክተር። እቲ ሂስትሪ ንሕና እኮ ኣብቲ ሂስትሪ ኣብኡ ኢና፣ ኣብኡ ብዙሕ ፎከስ ንገብር የለናን። ግን እቲ ሂስትሪ ካብኡ ኢና ንምሃር ማለት እዩ። ኣዮ መምህር። ደሓን፣ ቀጽል፣ ቀጽል ኣለኹ። እወ፣ እወ፣ እወ። እቲ ሂስትሪ እቶም ሓድሽ ትውልዶ እውን እቲ ሂስትሪ እንድሕር ዘይፈለጡ እቲ ሓቂ ክፈልጡ ይኽእሉን እዮም ማለት እዩ። እወ፣ ንሕና ሕጂ ንኹሉ ኢና ካቨር ንገብር። ኣንፎርቹናትሊ ኣብ ኤርትራ ከምዚ ኣካደሚክ ኢንስቲትዩሽንስ የብልናን። ከምኡ ኢንዲፐንደንት ኣካደሚክ ኢንስቲትዩሽንስ እንተዝህልዋና ንሶም ንዕኦም ማሕደግናዮ ነርና ማለት እዩ። እዚ ተራ ናቶም እዩ፣ እቶም ሂስቶሪያንስ and so forth። ግን ሕጂ እሱ ስለ ዘይብልና ንሕና ብዝተኻእለ መጠን ኩሉ ካቨር ክንገብር ኣለና ማለት እዩ። ኣብ ሂስትሪ ጥራሕ ፎከስ ዘይኮነ፣ ካብቲ ሂስትሪ ንምሃር እቲ እዋናዊ ዘሎ ቻለንጅስ ንዑ እውን ምስቲ ሂስትሪ ሪሌት እናገበርና to just get the full picture ማለት እዩ። ምክንያቱ ከምቲ ዓምር ዝብሎ ዝጸንሐ እቲ ሓድሽ ትውልዶ እቲ ዝሓለፈ ታሪክ ኣይፈልጦን እዩ። ሓድሽ ታሪክ ተማሂሩ ኣሎ። ሕጂ እቲ ተራ ናትና ማለት እዩ። እቲ ዝሓለፈ ታሪክ እውን at least we ያኒ ነምጽኦ ወንዛረበሉ መታን እቲ ሓድሽ ትውልዲ ክርድኦ ማለት ብኣ ምክንያት እያ እምበር ብዙሕ ኣብ ታሪክ ፎከስ ክንገብር ማለትና ኣይኮነን። ሕጂ መምህር ኣብታ ናይ ኮንስቲቱሽን እንታይ ማለት ይመስለካ መምህር? ከምቲ 1952 ብፓርላመንት ራቲፋይድ ኮይኑ ማለት እዩ። ወቲ ፓርላመንት let's say it was representative of the people። ከምኡ እውን ዝመስል እቲ ስእሊስ ክትርኢ ከለኻ ናይቶም members of parliament። ሕጂ ኣነ ብዙሕ ሂስትሪ ኣየንበብኩን፣ ግን ናሽናል ፓርላመንት ነይሩና ማለት እዩ። እቲ በገባብ ዝተመርፁ ወከልቲ ናይ ህዝቢ ነይሮም ኣብኡ። እታ ናይ 1997 ኮንስቲቱሽን ኣነ ድራፍት ኮንስቲቱሽን ክብላ ይፈቱ። ንምንታይ መስለካ? ኩሉ ህዝቢ ኣይተሳተፈን። 1997 ብመንግስቲ ኤርትራ ኢኒሽት ዝኾነ ኮንስቲቱሽን እዩ። ኦኬ፣ እቶም ንዑ ዝመርሑ ዝነበሩ ሊጋል ኤክስፐርትስ እዮም፣ ከም በዓል ዶክተር በረኸት፣ ኣዘን ያሲን፣ ንበዓል ዶክተር ጣሃ መሓመድ ኑር ወዘተ ወዘተ። ኮሚቴስ እውን ነይሮም። ምስቲ ህዝቢ ዝራኸቡ ዝነበሩ ኮሚቴስ ኣብ ኩሉ ኩርናዓት ናይ ኤርትራ። ሕጂ we don't know whether እቲ ህዝቢ ዝበሎ ኣብቲ ኮንስቲቱሽን ሪፍሌክትድ ኮይኑ። ምክንያቱ ከምቲ ንሰምዖ ናይ መንግስቲ ወከልቲ እውን ነይሮም። ዘምህረት ነይሩ ወሙሳ ናይብ ነይሮም። መንግስቲ ወኪሎም። እወ፣ ስለዚ we can't say it's፣ ድሕሪኡ ድማ ፓርላመንት የለን። Constitution need to be ratified by a parliament. ኣነ እንታይ ይብል፣ it's an important document. ኣብኡ ዘሎ ብዙሕ ጽቡቕ ነገር ኣሎ፣ I'm sure፣ ግን it's not a constitution. ከምኡ እውን እዚ ናይ ኣብ ኣዋሳ ዝተገብረ ይኹን ኣይኹን እውን እኮ ዓፊኖም እዮም፣ ሞይቱ ኢልዎ እንድዩ። እወ፣ እወ፣ እሱስ ኣለዎ። ግን ንሕና still we see it like an important document. እወ፣ እዚ ዶክመንት፣ ድራፍት ዶክመንት ኢልካዮ። ያ። እወ፣ እታ ናይ 2011 ከማን ንሕና ምሽ ዩኒቲ ኦፍ ዳይቨርሲቲ ኢና ንብል ዘለና። ኣብ 2011 ኣብ ኣዋሳ ዝገበርዎ እቶም ኦፖዚሽን፣ ፖለቲካል ኦፖዚሽን ኦርጋናይዜሽንስ ከምኡ እውን ሲቪክ ሶሳይቲ ተሳቲፎም ዓብዪ እዩ ዝነበረ፣ 600 ፕላስ። እታ ኮንስቲቱሽን፣ እሶም ኮንስቲቱሽን ይብልዋ፣ ንሳ እውን ብሪሰርች ዝተገብረት እዩ። ብዙሕ ኢንፑት ነይሩ። ኣገይን ኩሉ ይተሳተፈን ንኩሉ ይትወክልን እያ። ንሳ እውን ኣነ ድራፍት ኮንስቲቱሽን ይብላ። ስለዚ እንታይ መስለካ፣ ንምንታይ ኣምፅኦ መስለካ፣ ኣብዚ ሕጂ ብናይ እንታይ ኩሉ ግዜ ይጋገ ይኣክል ዝብል ካምፔይን ዘሎ፣ ቅዋም ይተግበር ይብሉ። ቅዋም ይተግበር ፈሊጥና ኣለና፣ ኣድላይ እዩ። ሃገር ብቅዋም ክትመራሕ ኣለዋ። ግን ቁሩብ ክትንቀቁ ኣለዎም። እንታይ ማለቶም እዩ? ኣየናይ ቅዋም እዮም ዝብሉ ዘለዉ? ኣነስ ንዓስ ለውጢ ይምፃእ እንተዝብሉ መሓሸ ይብል። እሱራት ይፈተሑ፣ የስ። እታ ካልኣይቲ ድማ ኣገዳሲት ለውጢ ክመፅእ ኣለዎ። ግን ቅዋም ይተግበር ክብሉ ከለዉ፣ which constitution we talking about? ኣነ ከምቲ ናተይ ርእይቶ ማለት እዩ፣ ተን ክልተስ ኮንስቲቱሽን ኣይኮነን። They are draft constitution and they are important documents. በስ ከምኡ ክብል ደልየ ኣነ። ጽቡቕ። እሞ እቲ ግዜና ቁሩብ እናተቓረበ ከይዳ ኣሎ። ስለ ዝኾነ ኣብዛ መበገሲ ድራፍት ኮንስቲቱሽን ኢልዎ ዘሎ ዶክተርን ቅድሚኡ ዝነበረ ነጥብን ክህልወኩም ዝኽእል ርእይቶ ኪዳነ? ኦኬ፣ ንሕና ኣብዚ ናይ ንጋባ ዩኒቲ ኢን ዳይቨርሲቲ እዚ እንዲና ስፍሕ ዓብዪ ርእስቲ እንዲና ሒዝናዮ ዘለና። ሕጂ ብሕቶ ቅዋም ኣብዚ ጉዳይ እዚ ከነእትዋ ከለና ኣብዚ ኮንቴክስት እዚ እንታይ እዩ ባህለ ኣነ ንኩላና ዝጥርንፈና እንታይ እዩ? ግዝኣተ ሕጊ። ድሕሪ ሕጂ ብግዝኣተ ሕጊ እያ ትኸይድ ኤርትራ። እዚኣ እያ እታ ናይ ተገድሰኒ። ሩል ኦፍ ሎ፣ ልዕልነት ናይ ሕጊ ዘለዋ። ሽዑ ልዕልነት ናይ ሕጊ ክንገብር ከለና እንታይ ሕጊ ክህሉ እዩ ኣብ ኤርትራ? ኣብ ትራንዚሽን ምስ ኣተና ነዚ ስርዓት እዚ ምስ ኣልገስናዮ ህዝቢ ኤርትራ ክዛረበሉ እዩ። እዚ ከምዚ ዶክተር ሳላሕ ዝበሎ እዘን ዶክመንት እዚአን ክጥቀመለን ናይ ኮንስቲቱሽን ሽማግለ ቅዋም ክምዝዝ እንድዩ። እታ ሽማግለ ቅዋም ሽዑ ከም ረፈረንስ ድያ ክትጥቀመሉ፣ ናይ 50ታት ድያ ክትጥቀም፣ ናይ ገለ። ሕጂ ንሕና እዚ ዝግበር ክንብላ ኣይንኽእል ኢና። ሓንቲ ነረጋግፃ ንሕና እንታይ እያ? ህዝቢ ኤርትራ ካብ ብሕጂ ንደሓር ልዕልነት ሕጊ እንዳኽበረ ክኸይድ እዩ። ከምታ ቀደሙ ዝባን ሕጊ ኢሉ ዝካሰስ ዝነበረ፣ ሕጂ ከዓ ብሕጊ ክኸይድ እዩ። እቲ ሕጊ እቲ ግን ክቀያየር እዩ። ኩሉ ግዜ ክቀያየር ስለ ዝኾነ፣ ዋላ እቲ ናይ 1997 ብዙሕ ነገር ዝቕየር ይህልዎ፣ እዝን እዝን ክብል ኣይደልን እየ ኣነ። ኣሜሪካ ሕጂ 33 ግዜ ድዩ ገለ ተቐይሩ። ናይ ኣሜሪካ ገለ ንኸይድ። እቲ ሕግታት እንዳተወሰኹ፣ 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 ናይ ገበን ሕጊ ናይ ካናዳ 850 ዓንቀጽ እዩ። 850 ዓንቀጽ። ዓመት፣ ዓመት፣ ዓመት ከዓ ገሊኡ ይጎድል፣ ገሊኡ ይውስኾ፣ ገለ መለ። ሕጂ እዚ ህይወታዊ ምስ ሃገረ ኤርትራ ዝኸይድ እንድዩ። ሕጂ እንታይ ክንገብር ኢና መስለኩም? ኣብ ተመክሮና ገሌና ናብ ቅዋም 1997 ክንቀርብ ንኽእል። ገሌና ናብ ቅዋም ከምቲ ዶክተር ሳላሕ ዝበሎ፣ 2011፣ ገሌና ናብ 52። ስለዚ እንታይ ኢና እዚ ከፋፋሊ ኣርእስቲ ንሕዝ እንታይ ኢና ንገብር? ድሕሪ ሕጂ ክንምሕል ኣለና። ብናይ ህግደፍ ተመክሮ ምሒልና ብሕጊ ክትከይድ እያ። ህዝቢ ኤርትራ ሽዑ ኣየናይ ሕጊ ከጽድቕ፣ ኣየናይ ሕጊ ክገብር ኣይጠፍኦን እዩ። እወ። ጥራሕ ኣብኣ ቀንዲ እታ ጸቕጢ፣ እታ ጠማሪት ነገር ኣብኣ እየ ከተኩር ዝደሊ። ሕጂ እቲ ቀንዲ መልእኽትና ከዓኒ እታ ናይ መንነት ፖለቲካ፣ ፖለቲክስ ኦፍ ኣይደንቲቲ ዝበላ ብጣዕሚ ተሃዋሲት፣ ኣገዳሲ፣ ቀዋሚ ኣገዳስነት ዘለዋ እያ ዶክተር ሳልሕ። እዚኣ ንሓዛ ርእሳ ዝኸኣለት ኣይደንቲቲ ፖለቲክስ ከምታ ዝበላ ብኣ ንኺድ። ሕጂ ግን እቲ ቀንዲ ዝኾነ ኤርትራዊ ነታ ጉጅሉ እንታይ ክብለልና ደሊና ኣለና ወይ ንነብሱ፣ ሕጂ ንሓዳስ ኤርትራ ክቕረብ ክቀራረብ ኣለኒ። ስምዑ እስከ፣ ንሕና ናይ ኤክስ ውደባ ኣለና። ገለገሊኡ ውደባታት ስኒ ወግዓዊ ኣይኮነን፣ እዉጅ ኣይኮነን፣ ኣቦ ወንበር፣ ሰክረታሪ ገለ የብሉን። ግን ኣብኡ ከሎ እኩብ እዩ። በስ ብሓደ እዩ ዝኸይድ፣ ብሓደ ውሳነ እዩ ዝኸይድ ዘሎ እቲ ጉጅለ። ሕጂ እዚ ጉጅለታት እንታይ እዩ ዝፈነዋ እዚ ክንብሎ ደሊና ዘለና? ፕሊዝ፣ ንምሉእ ሃገር ብደረጃ ሃገር ክንሰርሕ ንፈትን። ሕጂ ነታ ጉጅለኻ በለልና፣ ኦኬ፣ ንሕናስ ኣብዚ ሓደ ስጡም ርኽክብ ኣለና ምስ ኩላ ኤርትራ። ምኽንያቱ ሽግርና ኣብቲ ሽግር ናይ ኤርትራ ስለ ዝብገስ ብደረጃ ሃገር ጥራሕ እዩ ዝፍታሕ። እሞ ብደረጃ ሃገር ከመይ ጌርና ምስ ካልኦት ጉጅለታት ንኸይድ? ጽልኢ፣ ንጽገት፣ ምፍንፋን፣ እዚታት ሚቹዋል ዲስትራክሽን እዩ። ንኹላኻ እዩ ለኪምካ ዝጠፍእ። እወ፣ ሕጂ ካብዚታት ክንከይድ፣ እዚኦም ከኣ እቶም ጽልኢ ኣፋናፋን ኣዋሳሳን፣ እዚኦም ከኣ መሳርሒ ህግደፍ እዮም። መሳርሒ ባዕዳውያን እዮም። ሕጂ ንሕና ከመይ ጌርና ኤርትራዊ ንኸውን? ነዚኣ ንጽዓር። እታ ዩኒቲ ኦፍ ዳይቨርሲቲ ነዚኣ ኢና ኣምጺና ዘለና። ሽዑ ኤርትራውያን ምስ ኮና፣ ቀጻሊ እቲ ኤርትራውነትና እንዳዓበየ እንዳዓበየ ክኸይድ ከሎ፣ ብዙሕ ሕቶታት ክፍታሕ እዩ። ፋንክሽናል ዝኾነ ሶሳይቲ ክንሃንጽ ኢና። ገለገሊኡ ሕቶታት ግን ብወለዶታት እውን ዘይክፍታሕ ይኽእል እዩ። ብሓደ ኣኼባ ኣይፍታሕን እዩ። ጥራሕ ዘይፍታሕ ሽግር ኣለና ማለት ንፈላለ ማለት ኣይኮነን። ምክእኣል፣ ዋላ ሓዳር እኮ ተኸኣኢሎም እዮም ዝኸዱ። ዋላ ፍቑራት፣ ዋላ ምስ ዓርክኻ እውን ተኸኣኢልካ ናቱ እንዳበልካ ኢኻ ትኸድ። ሕጂ እንዳተኸኣኣልካ ግደፎ ብደረጃ ሃገር። ሕጂ ናብዚ ንቀረብ። እቲ ጥንሲ ፍሉጥ እዩ፣ ኩላህና ኣንቢብና ኣለና ንሓዳሽ ኤርትራ። ሕጂ ኦቲስቲክ ቆልዓ ከይውለድ፣ ወይ ጥዑይ ቆልዓ፣ ዝዓቢ ቆልዓ ገለ ክውለድ መታንሲ ነዚ ንሓግዛ፣ ነታ ሃገረ ኤርትራ ከመይ ጌርና ንሕግዛ? ሙሉእ ኣእምሮና ከፊትና ምስ ኩሉ ጉጅለታት፣ ምስ ኩሉ ክፍልታት ምስራሕ። እታ ዩኒቲ ኢን ዳይቨርሲቲ ንምንታይ ኣልዒልና? ሓደ ሰብ ኣብ ሓደ ውድብ፣ ኣብ ሓደ ርእይቶ ኣይኮነን። ኩሉ ርእይቶኡ ክኽበር ኣለዎ። ርእይቶኡ ምስ ተኸብረ ዝያዳ ርትዓዊ ይኸውን። እንድሕር ነጺግናዮ ግን፣ ኣላፋቻ ንሱ ኸኣ ኢራሽናል እዩ ዝኸውን። ምንጻግ፣ እሱ ኸኣ ክነጽገና እዩ ማለት እዩ። ስለዚ ሕቶ ውሑዳን፣ ሕቶ ማለት ስኒ ሪትሪቢቲቭ፣ ኣብቲ ናይ መስርሕ ሕውየት ክንኣቱ ግድነት እዩ። ታሪኽና ከቢድና ኣሎ። ሓደ ደምዳም ክንገብረሉ ኣለና። ሃልና ንጅምረሉ፣ ትካላት ክንሃንጽ ኣለና። ትካላትና ከፍርስ ጸኒሑ ሰብኣይ እዚ። ባህልና ክፈርስ ጸኒሑ። ሕጂ ንሕና ንመስል ህዝቢ ዶብታት ምወደቕና ኢልና ሕፍረት ተሰሚዕና ብሓደ ክንሰርሕ ንቀረብ። እሱ እዩ ቀንዲ መልእኽተይ። ዘሩ። ግርም፣ ክብረኣብ። እወ፣ ንእሽተይ፣ ጽብቕቲ ነጥቢ እንዲ ልዒሉ ዶክተር ሰላሕ። ሕጂ እንታይ መስለካ፣ ብዛዕባ ኮንስቲቱሽን ክንዛረብ እንድሕር ኮና ሰለስተ ነገራት ኣለዋ። ሓደ ኮንስቲቱሽን፣ ካልኣይ ኮንስቲቱሽናሊቲ፣ ድሓር ከኣ ኮንስቲቱሽን ኣሰምብሊ ዝብሎ ኣሎ። እዘን ሰለስተ ነገራት እየን ብሓንሳእ ስታይ ዝኾና። ሕጂ እቲ ኮንስቲቱሽናሊቲ፣ እቲ ኮንስቲቱሽን ተቐባልነት ንክህልዎ ማለት እዩ። እቲ ኮንስቲቱሽን ኣሰምብሊ ከዓ፣ እቲ ኣሰምብሊ ነቲ ኮንስቲቱሽን ስታይ ዝገብሮ ማለት እዩ። ዳሕራይ ቅድሚ ናብ ህዝቢ ቅድሚ ምውራዱ ማለት እዩ ዘዳልዎ። ሕጂ እታ ነገር እንታይ እያ? እቲ ህዝቢ ሕጂ ንኣብነት ዶክተር ሰላሕ እንታይ ኢሉ? ህዝቢ ስታ ቅዋም ይተግበር ኢሉ ይጭርሕ ኣሎ ኢሉ። እዚ ጭርሖ እዩ። ብኻልእ ኣዘራርባ ሕጂ ዋላ ይተግበር ተልካ እኮ ትርጉም የለን። መንግስቲ ዘይብልካ ዶ ክትትርጉሞ? ኣየናይ ኮንስቲቱሽን ኢኻ ክትትርጉም? ሕጂ ይትርጎም ክበሃል ከሎሲ ንሕና ብኮንስቲቱሽን ንመራሕ ማለት እዩ እምበር ናይ ኮንስቲቱሽን ክንጥቀም እዚ ናይ ተመክሮ ናይ ናሚብያ ዲና ክንሳያታ the best ትበሃል ናይ ገለ ዲና ክንጥቀም ናይ መን ኢና ክንጥቀም እንታይ ዓይነት ሕጊ ኢና ንጥቀም እዚታት ኩልቶም ኤክስፐርት እንታይ ዝገብርዎ ጉዳይ እዩ። ሕጂ እቲ ክልተ ዶኩመንትስ ኣሎ ከምቲ ዶክተር ሰላሕ ዝብሎ ንሱ ዲና ንሳ ድያ እታ ሽማግለ ትቆም እታ ኮንስቲቱሽን ኣሰምብሊ በናይ ትብገስ ናታ ጉዳይ እዩ። እንታይ ትገብር ናታ ጉዳይ። ስለዚ ኣብቲ ዘይኮነ ነገራት ከይኣተና ኣብቲ እታ ሓንቲ ነገር ኣነ ክብላ ዝደሊ እንታይ እዩ እዛ ሃገር እዚኣ ብድሕሪ ሕጂ ኮንስቲቱሽን ክትመሓደር ኣላ ግድነት እዩ። ኮንስቲቱሽን ዘይብሉ ሃገር ከምዚ ኮምፓስ ዘይብሉ ሃገር እዩ። ኮምፓስ ዘይብላ ሓንቲ መሬት ሓንቲ መርከብ ኣብ ባሕሪ እንድሕር ከስዕላ እያ ሰንፈለል ትብል እዛ ሃገርካ ሰንፈለል ክትብል እያ ማለት እንድሕር ብዘይ ኮንስቲቱሽን ከይዳ ድሕሪ ሕጂ ቅድሚ ሕጂ ብዘይ ኮንስቲቱሽን ስለዚ ኣብ ምንታይ ከም ዝበፅሐት ንሪኦ ኣለና። እዚ ውፅኢቱ ማለት እዩ። ግድነት ስልጣን ክህልዋ እንድሕር ኮይኑ ኮንስቲቱሽን ክህሉ ኣለዎ። እሞ እታ ኮንስቲቱሽን ግድነት እያ። እዚኣ እታ ሓንቲ ክንብላ ንኽእል። ስለዚ ኣነ ኣብዚ እቲ ርእይቶይ ከጠቓልሎ ዝደሊ። ናይ ሎሚ መደብና ኣብዚ ክንፍጽም ኢና ክቡራት ኣሕዋት፣ ምኽንያቱ ሰዓትና ኣኺሉ ስለ ዘሎ። ከምቲ ዶክተር ሰላሕ ዝበሎ እታ ኣይደንቲቲ ፖለቲክስ እትብል ወይ ከዓ ናይ መንነት ፖለቲካ ኣብ ዝመጽእ ግዜ ክትቀርብ ከም ዘለዋ ክንገብር ኢና። ክሳብ ዝመጽእ ክሳዕ ንራኸብ ድሓን ቀንዩ ክቡራት ኣሕዋት። ኦኬ። ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና እመስግን። ኣብ ቀጻሊ መደባት ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።